ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ በል ዝጎደሎ፣ ናንጸርካዮም ጸረካዮም ድሮ ኩሉ ካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶና ሕጊና ቤሎ፣ ናዶና ሕጊና ቤሎ። ይካሎ ጅግና ይካሎ። ድምፂ ለዛ ወሳዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባዳ ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶና ሕጊና ቤሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራሽ ፍጻመ ዘየላዝብ፣ ይከኣሎ ኸደብ ዘበዘብ። ይከኣሎ ኸደብ ዘበዘብ። ሓመድ ድቤና ዶ ንኸርክብ። ይከኣሎ። ደሴት ሶሪ፣ ዮናስ ደሴት ነምበር 1። ግደይ በራኺ ነምበር 2፣ ስምረት ምስግና ነምበር 3። ወዲ ሓራስ ሓርማዝ ዓዲ ግንባር፣ ቴስታ ዘንቆልቁል ኑሩባ። ፈልከትና ዶ ረኺበን ሰበባ፣ ኣቤል ኣዲ መሬት 70 እንደርታ። ተኸኪበን ናብ ቁባይ ዓለባ፣ ንኺድ ንኺድ ነምበር 6። ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ባና። ዓዲ ሽሩም ታንኪ ምስ ለኮዳ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ማሕተም ሰዓታ፣ ኣብ ዓበትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ። ይከኣሎ ስሒብካያ ዛንታ። ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማሕላይ። ንሒዝካዮም ስኢኖም ከባራይ፣ መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ። ይከኣሎ። ከምዚ ሕጂ ደልዩ በፀሓይ። ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ባና። ባና ናጽነት በሪሁ ሊዑ ባና። ባና ናጽነት በሪሁ ሊዑ ባና። ባና ናጽነት በሪሁ። ሰላም፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ሰላም ደጊመ ደጋጊመ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ከምቲ ልሙድ ኩሉ ግዜ ንሎሚ ምሸት ከማስየና ዝብልናዮ ገለ ንእሽተይ ዝኾነ ኣርእስቲ ሒዝና መጺና ኣለና። ሕራይ እምበኣር ናይ ሎሚ ምሸት ኣርእስትና ንሕና ኤርትራውያን ኣብ ስደት ዘለናሲ ባእስናሲ ምስ ጸላእትና ድዩ ክኸውን ዘለዎ ዋላስ ነንሕድሕድና? ክደግመልኩም እየ። ንሕና ኤርትራውያን ኣብ ስደት ዘለናስ ባእስና ምስ ጸላእትና ድዩ ክኸውን ዘለዎሲ ዋላስ ነንሕድሕድና ኣብ ዝብል ኣርእስቲ ኢና ሎሚ ምሸት ክነምሲ። ከምቲ ልሙድ ኩሉ ግዜ ሃይ በሉኒ መደብና ወትሩ ኩሉ ግዜ ናይ 1 ሰዓት ፕሮግራም ስለ ዘለና፣ ኣብዚ መደብ እዚ ኣተኲርኩም ርእይቶኹምን ሓሳብኩምን ክትህቡ ክትህባ ትደልዩ ኣብዚ ዘለና ግዜ ሃይ በሉኒ። ክሳብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ድዩ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መን እዩ? መን እዩ? ኣየወ ክትሓስቦ ገደል እዮም ገዛእቲ። ደለይትና ኣማቶም ቀናት ዓመፅቲ። ክንደልካ ክትጽጸን ግፍዖም ለባሓን። ቀበርናዮም ኣይትኸድም ሰላም ራህዋ ዘለዓለም። ምድረ ሰማይ ይላገብ ይጥመት ከም ኣፍ ዕንቂ። ዝኸበድ ከታሕተው ይተኣለም መንቂ። በሊና ዶ ከይንድበ ከም ጨርቂ። ብሓሶት ዶ ከይትቕበል ሓቂ። ግዲ የብልኩምን ዓወት ናትና ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምድሪ ብሓውና ይለቕመጹ። ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውስዎም። ንዓና ዝበልዎ ናብኣቶም ተጠውዩ፣ ኣፍካ ተደሰቑ፣ ኢዶም ተበደዩ፣ ዓለም ረየቶም ተቀሊዖም ከውዩ፣ ሓፍ ተጠቕወሉ በዓል ዓምበርበራ ሕቆኦም ገሲሩ። ኣታ፣ ኣታ ዓዝሚ ዶ ቁሩብ ልቢ ኣለዎ? እዚ ኩሉ ክውቀር ርእሲ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢዶም ሂቦም። ስዩ ምባል የሕሲርዎም፣ ወይ መምለስ ገዛ ኣንሲኦም። እኳ ዘይሓንኩ፣ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነብሑ እዮም ዝብሉ ብዕሉጋት፣ ነቲ ኣየድልዮምን ኣይግብኦምን ምሕረት፣ ባርዕ ኣይሃምኮም፣ ይቀጸሉ። ሕልሚ ክጭብጡ ሓለፍለፍ በሃልቲ፣ ምዕረት ዘይብሎም ምብላይ ፈተንቲ፣ ሳንቲማ ኣይረከቡ እንትርፎ መግረፍቲ፣ ዝራር ሓዊ ኮይኑ ዝኢትኩም ጃህራ ዝኽእሉ። ኣይዞና። ሓራይ ናይ ሙዚቃ ግዜ ስለ ዘይኮነ፣ በዓልቲ ሓንቲ በትሪ ሃይ ትብል ኣላ፣ ናብኣ ከስግረኩም እየ። ኦኬ። ሰላም እቶም ኩለኹም ሕጂ ትኣትዉ ዘለኹም፣ ከመይ ኣሎ እስኪ መስመር? ሓደ ሓደ ግዜ ካብኦ እንዳረገጽኩ ኣንበጣ እንዳኣተዉኒ እዮም መስለኒ። እስኪ ሓደ ሓደ ግበሩለይ። ሓደ ሓደ ግበሩለይ መስመር ከመይ ኣሎ? ሰላም፣ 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 በዓል ሓንቲ በትሪ። መርሓባ፣ መርሓባ። ከመይ ቀኒኻ? ከመይ ቀኒኻ? በዓል ሓደ በትሪ ኩሉ ሰላም ዶ? በዓል ሓንቲ በትሪ ከመይ ኣለኻ ካብ ምባልሲ ኣብ ገጸይ ርኢ ቢልኪ ዘይትኣትዊ። ዋ፣ ዋ፣ እንታይ ድኻም የለ፣ ገለ የለ፣ መርሓባ ኢልካ እምበር። እወ፣ ኻላስ፣ ከመይ ኣለኺ? ሰላም ድዩ ኩሉ? ኩሉ ሰላም እዩ፣ ጽቡቕ ኣሎ፣ ደሓን ኣሎ፣ ኣምላኽ ይመስገን፣ ኩሉ ሰላም ዶ ብወገንካ? ዋላ፣ ዋላ፣ ክንደይ እኳ ደኣ፣ 150 ካብ 100 እዩ ዘሎ። መርሓባ፣ መርሓባ፣ መርሓባ። መቓልሕ ተስእሎ ኣሎ ዋላ ጽቡቕ ኣሎ? ሕጂ ጽቡቕ ኣላ እባ ሎማዓንቲ እዚ። መርሓባ። ሕራይ እሞ፣ ንቕጽል ዶ? ሕራይ፣ ቀጽሊ፣ ቀጽሊ፣ ኣብ ኣርእስትና ተመርኲስኪ። እወ፣ መርሓባ። መርሓባ። ንሕና ኤርትራውያን ስደትሲ ኣብ ነንሕድሕድና ዲና ክንበኣስ ዘለናስ ዋላ ምስ ጸላእትና እያ ትብል ዘላ መስለኒ። እወ፣ እዚኣ ናይ ሎሚ ምሸት ኣርእስትና ንሕና ኤሪትራውያን ኣብ ስደት ዘሎና እያ ግን ትብል ዘላ። ኣብ ስደት ዘለናሲ ባእስና ምስ ጸላእትና ድዩ ክኸውን ዘሎ ዋላስ ነንሕድሕድና? መርሓባ። ቀጽሊ። ጽቡቕቲ ርእሲ ኣምጺእካ ኣለኻ። እዚ እቲ ቀንዲ ኣገዳሲ ከምዚ ኩሉ ግዜ ንዛረበሉ ንደጋግሞ ደኣ ኮይንና እምበር፣ ዝሰምዕ እዝኒ፣ ዝሓስብ ኣእምሮ፣ ዘተግብር ልቢ ከኣ ይሃበና ብል ንኹላትና ካባይ ጀሚርካ። ኣብ መንጎ ሰባት ነንሕድሕዶም ጽልእን ቅርሕንትን ዝፍጠርሲ ስለምንታይ እዮም? ስለምንታይ እዮም ደቂ ሰባትሲ ነንሕድሕዶም ዝበኣሱ? እንተ ደኣ ኢልና፣ ብፍላይ ኣነ ኣብ ኤርትራውያን ክሪኦ ከለኹ፣ ንቕሓት፣ ብዛዕባ ንቕሓት ንዛረብ ኢና። ሓደ ንቑሕ ሰብ ኩሉ ግዜ ብዛዕባ ሰብ ክዛረብ ግዜኡ ፈጺሙ ኣይጥፍኦን እዩ። ብምንም ተኣምር ንቑሕ ሰብ ዝበሃል ብሰብ ክዛረብ ሙሉእ መዓልቲ ኣይውዕልን እዩ። እንታይ ደኣ ብሓሳባት ክዛረብ፣ ብዛዕባ ናቱ መደባት ክዛረብ፣ ብዛዕባ ናይ ስድራ ቤቱ መደባት ክዛረብ፣ እንተኽኢሉ ብዛዕባ ናይ ሃገሩ መደባት ክዛረብ፣ እንተኽኢሉ ብዛዕባ ፖለቲካ ናይ ዓለም ክዛረብ፣ ብዝተፈላለየ ዓይነት ዝንባሌታት ስለ ዘለና፣ በበቲ ዝተፈላለየ ዓይነት ዝንባሌታት ናትና ክንዛረብ ክንውዕል እዩ ዝግብኣና። በዚ ንርእዮ ዘለና ግን እቲ ኣብ መንጎ ነንሕድሕድካ ግርጭት ዝፈጥር ዘሎስ እቶም ክልተ ሰባት ይኹኑ ወይ እቶም ክልተ ሰባት ካብ ክልተ ሰባት ንላዕሊ ዘለዉሲ ናይ ስነ ሓሳብ ፍልልይ ስለ ዘለዎም ድዮም? ሓደ ዓይነት ስነ ምግባር ስለ ዘይብሎም ድዮም? እንታይ ኮይኖም እዮም ዝጋራጨዉ ዘለዉ? እንድሕር መሰረታዊ ነገር ኣነ ኮይኑ ዝስምዓኒ፣ ካብ ስርሖም ዝሰርሑ ዘይስርሖም ክሰርሑ ዝውዕሉ ኣዝዮም ብዙሓት ኤርትራውያን መባጣጣሕቲ ዘረባ፣ መቀባበልቲ ዘረባ፣ ኣብ ዘይምልከቶም ጉዳይ ኣትዮም ጠብሎቕ፣ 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 ጠብሎቕ ዝብሉ ስለ ዘለዉ፣ እዝን ወዲ ከምዝን ነንሕድና ንዓና ፍቕርን ስኒትን ይኸልኣና ኣሎ። ዋላ ኣብ ፌስቡክ ከማን ብዙሕ ሰብ ክርሕቅን ዋላ ክንርሕቕ እውን ዘገድደና ዘሎ ንሱ እዩ እቲ ቀንዲ ምኽንያት። ንሕና ብመጀመርያ ብፍላይ ኣነ ዝዛረበሉ ኣብዚ ናይ ሶሻል ሚድያ እምበር ኣብቲ ካልእ ኣይኮነን። ኣብዚ ሶሻል ሚድያ ንዓና ንብሙሉኣትና ነቶም ኤርትራውያን ካብ ሓንቲ ሃገር ዝወፃእና ሓደ ህዝቢ ንውንን፣ ሓደ ህዝቢ፣ ሓደ መንነት፣ ሓደ ሃገር፣ ሓደ ልቢ እንዳበልና ኣብዛ ሶሻል ሚድያ ብፍላይ ኣብ ፌስቡክ ይኹን ኣብ ካልኦት ንዓና ነዞም ኤርትራውያን ስኒትን ፍቕርን ዝኸልኣና ዘሎስ እንታይ እዩ? ንሕና ኩልና መዳሕንትና ኣብ ኤርትራ ተቐቢራ ዝመፀት ኢና መብዛሕትና፣ ዋላ ከማን ኣብ ደገ ዝተወልዱ ደቅና እውን ኣካል ናትና እዮም ማለት እዩ። እንታይ እዩ ንዓና ዘባእሰና ዘሎ? ናይ ብሓቂ ናይ ስነ ሓሳብ ፍልልይ እንድሕር ኮይኑ ምንም ፀገም የብሉን። ናይ ስነ ሓሳብ ፍልልይ ኣብ መንጎ ሰባት ክህሉ ናይ ግድን እዩ። ኣብ ነፍሲ ወከፍ ስድራ ቤት፣ ኣብ ነፍሲ ወከፍ ገዛ፣ ኣነ ንስኻን ከማን፣ በዓል ሓደ መድረሲ ሓደ ዓይነት ሓሳባት ክህልወና ኣይክእልን እዩ። ዝተፈላለየ ዓይነት ሓሳባት፣ ዝተፈላለየ ዓይነት ኣካይዳን ባህርያትን ጠባያትን ኣለና ከም ደቂ ሰባት። ንዓይ ንዓኻ እንተራኽበና ግን ሓንቲ እያ፣ እታ ሃገራውነት፣ እታ ኤርትራውነት፣ እታ መንነት፣ እታ ሓድነት፣ እታ ስኒትን ፍቕራን፣ እታ ሃገረይ ምባል፣ እቲ ንሃገረይ እንታይ ክገብረላ ምባል፣ እቲ ንዓኻ ዘራኽበካ ኩሉ ግዜ ኢሹ ሃገራዊ ጉዳያት ጥራይ እዩ፣ ካልእ ዘራኽብ የብልናን እየ ዝብል ኣነ። ካብ ሃገራዊ ጉዳይ ስድሪ ወፂእካ ናብ ባዕላዊ ክትከይድ እንከለኻ፣ ንሰባት ዘይምስሎም ክትቦም ክትፍትን እንከለኻ፣ ብዛዕባ ሰባት ምሉእ መዓልቲ ክትዛረብ ትውዕል ትኾንካ፣ ብዛዕባ ዝምድናታቶም፣ ብዛዕባ ናይ ሓዳሮም፣ ብዛዕባ ኣካይድኦም፣ ብዛዕባ ዝምልከተካን ዘይምልከተካን ጉዳይ ከተቀባብል፣ መን ምስ መን ይራኸብ፣ መን ምስ ምንታይ ይሰርሕ፣ መን ኣበይ ይኸይድ፣ ገጽዋ ካልእ ስራሕ ዝትግበር የለን ዝብል ስደት። ኣብ ስደት እኮ ኢና ዘለና። ንሕና ኣብ ስደት ኢና ዘለና። ኣብ ስደት ንምንባር ንገዛእ ርእሱ ሓደ ጻዕሪ ዝሓትት ናይ ገዛእ ርእሱ ብድሆታት ዘለዎ መነባብሮ እንዳነበርካ ከለኻ፣ ክንዲ ምንታይ ግዜ ስለ ዘለካ ኢኻ ንስኻ ብዛዕባ ኣብ ክንዲ ካልእ ቁም ነገር ክትዛረብ ትውዕል፣ ሙሉእ መዓልቲ ብዛዕባ ሰብ ጥራይ ክትዛረብ ትውዕል? ብጉጅለ ተጎጂልካ ድዩ? ብውልቂ ኮይንካ ድዩ? ብኻልእ ኮይንካ ድዩ? ሰባት ከተጥቅዕ ጥራይ እንታይ ዝኣመሰለ ክፉእ ሕልና፣ ክፉእ ሓንጎል ኢኻ ሒዝካ ትኸይድ ዘለኻ ጥራይ እየ ዝብል ኣነ። ሰብ ብሰብ ዝዛረብ እሞ ንጽቡቕ ናይ ሰብ ዘይኮነ ከዓ ሰብ ከተኽፍእ ምውዓል እንታይ ረብሓ ኣለዎ? እንታይ መኽሰብ ኣለካ? ንስኻ ኣብ መንጎ ኤርትራውያን ሕንፍሽፍሽ እቲኻ፣ ኣብ መንጎ ነንሕድሕዶም ኣሕዋት ኣናቒትካ እንታይ ረብሓ ስለ ዘለካ ኢኻ ከምኡ ትገብር ዘለኻ? ንሪኦም ኣለና። እዞም ከምዚ ዓይነት ተግባራት ዝገብሩ መብዛሕትኦም ዋላ ዘይ ኤርትራውያን ደኣ ይኹኑ፣ ተጋሩ ደኣ ይኹኑ፣ ኣብ መንጎና ኣትዮም ሕንፍሽፍሽ ከምጽኡልና ብዙሕ እንተካየዱ ኤርትራውያን ተመሲሎም፣ ንሕና ከዓ ነቲ ዕድል ተጠቒምና ኣብ ክንዲ ንዕኦም ብሎክ እንዳገበርካ ድዩ ኣብ ክንዲ ንዕኦም ከተርሕቖም ምፍታን ድዩ፣ ምስቶም ቀንዲ ጸላእትኻ ዘለዉ ስኒትን ፍቕርን ጌርካ ንዓኻ ከማኻ ዝኣመሰሉ ኤርትራውያን ደቂ ሃገር ከተጥቅዕ ትብገስ፣ ብፍላጥ ድዩ ብዘይፍላጥ። ክነቅ እቲ ንቕሓት ኣበይ እዩ ዘሎ? ንቕሓት እኮ የለን። ጉድለት ናይ ንቕሓት፣ ንቑሕ ሰብ ዝበሃል ብዛዕባ ህይወቱ ዝሓስብ መጀመርያ ክኸውን ክኽእል ኣለዎ። ኣተሓሳስብኡ ምዕቡል ክኸውን ክኽእል ኣለዎ። ብፍላይ ኣብ 21 ክፍለ ዘመን እንነብረሉ ዘለና እዋናት ሰባት ብዛዕባ ምንታይ እዮም ክዛረቡ ዝውዕሉ ዘለዉ ኢልካ ክትትንትን ክትሓስብ እዩ ዝግባኣካ። ኣብ ስደት ካብቲ ህይወትካ ምምራሕ ጀሚርካ፣ ህይወትካ ንኽትመርሕ ጥራይ ኣብ ስደት እውን ንገዛእ ጻዕሪ፣ ከቢድ ድኻም ዝሓትት ዋጋ ተኸፍለሉ፣ ኣብ ስደት ዋጋ እንዳኸፈልካ ጥራይ ኢኻ ትኸይድ ናብ ኩሉ ዓይነት ዋጋታት። መዓዝ ኢኻ ንስኻ ተርክበሉ ንሰብ ከተጋጩ ዶ? ኮፍ ኢልካ ናይ ረድኤት ገንዘብ ጥራይ ክትቅበል ስለ ትውዕል፣ ናይ ረድኤት ገንዘብ ክትቅበል ትውዕል እንተኾንካ ኣመል ስለ ዝኾነ፣ ነዚ ኣመል እዚ ክትገድፎ ክተርሕቆ ኣለካ፣ ካልእ ክትሓስብ ክትክእል ኣለካ። ሙሉእ መዓልቲ ብዘይ ስራሕ ዝውዕል ሰብ ተኾይኑ እንታይ ደኣ ክገብር? ምውዓሉ ክትኮኖ ብዛዕባ ሰብ ክዛረብ ክውዕል። ካብዚ ዝኸፍእ ስንፍና የለን። እዚ ነንሕድሕድካ ኣብ መንጎና ዝካየድ ዘሎ ዘይድለ ዘረባታትን ቅርሕንትታትን ዝመጽእ ዘሎ ብደቂ ሰባት ከማና ዝኣመሰሉ ኮፍ ኢሎም ዝውዕሉ ዘይሰርሑ ጌጋታት ናይ ሰባት ክኣርዩ ዝውዕሉ ሙሉእ መዓልቲ ኣብ ፌስቡክ ኮመንት ዝተጻሕፈ ክኣርዩ ዝውዕሉ ሙሉእ መዓልቲ። ናይ ክንደይ ሰብ ኮመንት ኢኻ ኣሪኻ ከተንብብ? እንታይ እዩ ተጠቃሚ ኮመንት ሰብ ጽሒፍዎ ዘሎ? እቲ ኮመንት ሰብ ጽሒፍዎ ዘሎ እኮ ንሱ ብሓንጎሉ ስለ ዝኾነ ንስኻ ናትካ ሓሳባት ኢኻ ኮመንት ትጽሕፍ ዘለካ እምበር ኣብቲ ንሱ ዝሃቦ ኮመንት ይኮንካን ክትነቅፍን ወይ በቲ ንሱ ውሪድዎ ዘሎ ሓሳባት ተጠቒምካ ንዕኡ ከተጥቅዕን ኣይኮንካን ትብገስ። ዓቕሚ እንተለካ ትጽሕፍ፣ ናትካ ርእይቶ ትህብ፣ ዓቕሚ እንተዘይብልካ ከዓ ኢድካን እግርኻን ኣኪብካ ስቕ ትብል ማለት እዩ። ንሕና ንገዛእ ርእስና ብዙሓት ተጻባእቲ ኣለዉና ከም ኤርትራውያን። ካብዞም ደመኛታት ጎረቤትና ተጋሩ ጀሚርካ ካልኦት እውን ብዙሓት ተጻባእቲ ኣለዉና። ተጻባእትና ንፈልጥ እንድሕር ኮይና ንሕና ከመይ ጌርና ነዞም ተጻባእትና ብሓንሳብ ብሓደ ስጡም ሃገራዊ ህርመት ልቢ ተጠሚርና ኣንጻር ጸላእትና ንምክት ኢልና ካልኣ ክንሓስብ ኣለና እምበር ነንሕድሕድካ ኣብ ሶሻል ሜድያ ክትጠቃቃዕ ምውዓል ትረኽቦ ረብሓ የለን። እንታይ ደኣ እኳ ነቶም ኣብ ሶሻል ሜድያ ኣክቲቭሊ ዝዋስኡ ዘለዉ ዕንቅፋትን ሽግርን ፈጢርካ ብዙሓት ሰባት ካብዚ ሶሻል ሜድያ ከም ዝጠፍኡ ከም ዝርሕቁ ንገብር ኣለና። ምክንያቱ እቲ ሰብ ይጸልኦ ኣሎ። እዚ ቆይቂ፣ እዚ ባእሲ፣ እዚ ጸርፊ፣ እዚ ዕግርግር። ኣነስ ኣብዛ ዓዲ ንበይነይ ይቕመጥ ይነብር። ስራሐይ ወፊረ ዝኣቱ መን ይፈልጠኒ? ኣነ ኣብዛ ዓዲ እንታይ ይገብር ከም ዘለኹ? ስለምንታይ ኣልጠን ኣቢሎም ብዛዕባ ይዛረቡ? ኣነ ሕጂ እንታይ ፈልጠካ? ሄኖክ ኣብዚ ዘለኻ ዓዲ እንታይ ትገብር ከም ዘለኻ በዓል ሓደ በዚ ኣነ በታ ሓደ ሓፈሻዊ ሃገራዊ ዕላማታት ኩልኻ ትራኸብ። ኩልኻ ኩሉ ኣብዚ ሃገራዊ ዕማሞም፣ ኣብ ኣሜሪካ ዘሎ ብሃገራዊ ዕማም፣ ኣብ ካናዳ ዘሎ ብሃገራዊ ዕማም፣ ብሃገራዊ ዕማም ጥራይ ኢና ንሕና ኩልና ንጥርነፍን ንራኸብን ደኣ እምበር እዚ ውልቃዊ ቅርሕንትን ጽልእን ኮመንትታት ናይ ሰብ እንዳንበብካ መጥቃዕትታት ኣብ ርእሲ ሰባት ምካየድ እሞ ኔጋቲቭ ዝኾነ ኣብ ዘይምልከተካ ጉዳይ ኣቲኻ ጥብለቕለቕ ምባልን ገዲፍና ክንነቅሕ ዝግብኣና፣ ካብ መንጎ ነንሕድሕድካ ምብእኣስ ዝርከብ መኽሰብ ስለ ዘየለ፣ ዋላ ናይ ሓሳባት ጭንቅን ነውጽን ኢኻ ትፈጥር ንገዛእ ርእስኻ። ኣነ እዞም ናይ ሓሳባት ጭንቅን ነውጽን ክፈጥሩለይ ዝመጹ ኣብዛ ፌስቡክ ንደቃይቕ ከማን ኣይጽንሖምን እየ፣ ኣብኣ ከለኹ ብሎክ ገይረ እየ ዘጽርዮም። ምኽንያቱ ቁም ነገር የብሉን። ብዘይ ስቕ ኢልካ ኣብቲ ፌስቡክ ክትቋየቕ ምውዓል፣ ክትጻረፍ ምውዓል፣ ገለ ምውዓል ንገዛእ ርእሱ ናይ ሕልና ቅሳነት ስለ ዘይህበካ ብሎክ ጌርካዮ ነቲ ሰብ ትሓልፍ ማለት እዩ። ንዓኻ ዕግበት ክህበካ ሓንሳብ ብሎክ ምስ ገበርካዮ ነቲ ሰብ ኣይትዝክሮን ኢኻ፣ ብድሕሪኡ ትርስዖ፣ ነብስኻ ከኣ ትምሕር ማለት እዩ። ሕጂ ዝብል ኣነ እግዚኣብሔር ኣምላኽ ጥራይ ይሓግዘና። ናብ ቅኑዕ መስመር ክንከይድ ባዕሉ ይምርሓና ጥራይ እዩ ዝብል ኣነ። እዚ ንኸዶ ዘለና መንገዲ ሲ ንዓና ስኒትን ፍቕርን ክፈጥረልና ፈጺሙ ስለ ዘይክእል፣ ነዞም ተጻባእትና ከመይ ጌርና ከነጥቅዖም ኢልና እንሓስበሉ ሓሳብ ሓሲብና ተጠሚርና ብሓንሳብ ንኽኸይድ። እንተኸይድና ጥራይ ኢና ንሕና ክንዕወት ንኽእል እምበር ብዛዕባ ሰባት ክትዛረብ ምውዓልን ነንሕድሕድካ ክትቋየቕ ክትፃረፍ ምውዓል ዝርከብ ረብሓ የለን። እንትርፎ ክሳራ። ካብ ንነብስኻ ሃሲኻ ንኸባቢኻ ትሃሲ፣ ነቲ ካልእ ሰብ እውን ንግዚኡ ትሃስዮ እምበር። ሄሎ። መስመር ቆሪፅዋ። ደጊመ ክድውለላ ተወደአቶ። ሓራይ በዓል ሓንቲ በትሪ መስመር ተቆሪፅዋ ኣሎ። ምናልባት ካልኦት ተለኹም ክንሪኦ። ምናልባት ካልኦት እውን ዘለኹም ኣይመስለንን። ንዓ ደጊመ ክድውለላ እየ። ሓራይ፣ እምበኣር መስመር ይመስለኒ ቆሪፅዋ። መቸም ኩሉ ግዜ እቲ ሓሳብና ሓደ እንድዩ። መዛዘሚ መመላእታ ጥራይ ክንገብረሉ እንተዘይኮይንና ሓድሽ ነገር፣ ኦኬ፣ ቅበላ እየ። በዓል ሓንቲ በትሪ እንታይ ደኣ ተረኺቡ? እዋ፣ ኣነ ዝገርመካ ከም ዝኣተወኒ ይፈልጥኒ። ደሓን፣ ደሓን፣ ደሓን። ደሓን፣ ቀጽሊ። እዋ፣ ገሪምኒ። ሕጂ ቀጽሊ። ናይ ብሓቂ ደሓን። ሕጂ እቲ ብዙሕ እንደ ዕድል ሂብካኒ፣ ክብረት ሃበለይ፣ ክድምድም ጥራይ እየ ደልየ ዘለኹ። ስንቂ ፍቕርን ጥራይ የውርደላ እየ ዝብል፣ እዚ ብሰብ ምዝራብ ግን ንግደፎ፣ ንንቃሕ። ንንቃሕ ንለብም። ኣብ መበል 21 ክፍለ ዘመን ኣብ ምዕቡል ሃገር ልዕሊ ኩሉ እንዳተቐመጥካ፣ ኣብ ምዕቡል ሕብረተሰብ ልዕሊ ኩሉ እንዳተቐመጥካ፣ በተሓሳስባኻ ክትምዕብል እዩ ዝግብኣካ። ምዕቡል ኣተሓሳስባ ዘለዎ ሰብ ኩሉ ግዜ ንምዕባለ፣ ንሰናይ፣ ንጽቡቕ ተግባራት ጥራይ እዩ ዝሓስብ። ካብ እከይ ተግባራት ከዓ ይርሕቕ። እዞም እከይ ዝገብሩ ዘለዉ እንዳርሓቕና ካባና እንድሕር ዘይምለሱ ኮይኖም ካብኦም እንዳተኣለና፣ ዋላ ሓደ ሰባት ድምፆም ክትሰምዖም ኣይደሊ፣ ገፆም ክትሪኦም ኣይደልን ኣብ ፌስቡክ። ምክንያቱ ስቕ ኢሎም ከጣቕሱ ዘረባ ላዕልን ታሕትን ክብሉ ክትሪኦም ከለካ እንታይ እዮም ዝገብሩ ዘለዉ እዚኦም ኢልካ ስለ ተብል፣ እቲ ስኒትን ፍቕርን ጥራይ ይፍጠረልና ይብል። ዕድል ዝሃብካኒ፣ ክብረት ሃበለይ በዓል ሓደ በትሪ ሓወይ፣ ብሩኽ ምሸት ይግበረልና። ኣነ እውን ኣዝየ የመስግነኪ በዓል ሓንቲ በትሪ፣ ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ምብጻሕኪ የቐንየለይ። መርሓባ፣ መርሓባ፣ ክብረት ሃበለይ፣ ብሩኽ ምሸት፣ ብሩኽ ምሸት። ብሩኽ ምሸት፣ thank you። ንዓኻ ዕድመን ጥዕናን ይሃብካ። ኣሜን፣ thank you፣ የመስግን። ኣሜን። ሕራይ በዓል ሓንቲ በትሪ። ኦኬ፣ ክትዓጹ ክትብል እያ፣ ንዓጽዮ። ሕራይ እምበኣር፣ ነታ ዘዳለኽዋ ኣርእስቲ ኣነ ኸኣ ገለ ክብል ማለት እዩ። ኣርእስትና፣ ብፍላይ ሕጂ ኣብ ስደት ዘለና ኢና ንብል ዘለና። ንሕና ኤርትራውያን ኣብ ስደት ዘለና። ንሕና ኤርትራውያን ኣብ ውሽጢ ሃገር ዘለና፣ ንስለ ሃገር ብግንባራ ትጽዳሕ፣ ንስለ ሃገር ብግንባራ ትርህጽ፣ ንስለ ሃገር ለይትን ቀትርን ትዓርቕ ትጠሚ፣ ንስለ ሃገር ስጋብ ሕጂ ትኽርትት ኣላ እታ ውሽጢ ሃገር ዘላ። እዞም እንጀራ ክነኻዕብት ኢልና ዝመጻና፣ ጅባና ክንመልእ ኢልና ዝመጻና፣ ናብራና ናብራ ስድራ ቤት ክንቅይር ዝመጻና፣ ኣብቲ ዝደለናዮ ዓዲ በጺሕና፣ ኣብ ደደለናዮ ኩላህና በጺሕና። ኣብ ደደለናዮ እንድሕር በጺሕናስ እንታይ ኢና ደኣ ንኸውን ዘለና? እንታይ ኢና ደኣ ንደሊ ዘለና? ምክንያቱ እዛ ሃገር፣ ሃገር ክንብል ከለና ሃገር ናይ ሓባር እዩ። እቲ መንነትና እውን ናይ ሓባር እዩ። እዛ ሃገር እዚኣ ኸኣ ንመን ትቐርቦ ንመን ትርሕቆ ዝበሃል የለን። ንኹላህና ማዕረ እያ። ኩላህና ዋጋ ከፊልናላ። ኩሉ ሰብ ዋጋ ዝኸፈለላ ሃገር ከኣ ኩሉ ሰብ እዩ ክሓልየላ ዘለዎ። ኩሉ ሰብ ከኣ እንድሕር ኣፍቂርዋ እዩ ነዛ ሃገር እዚኣ ክነብረላ ዝኽእል፣ ብስማ ክጽዋዕ ዝኽእል፣ ብስማ ከኣ ክኸብር ዝኽእል። ኩሉ ሰብ። ሕጂ ሰማይን ምድርን ዘይኮን ዘሎ፣ እቶም ንስሊኣ ዝኸርትቱ ዘለዉ ሕማቕ ተዛሪቦም ኣይፈልጡን እዮም። ኣብ ሓደ ቁራዕ ዝበሰለ ሓምሊ በልዑ፣ ኣብ ሓደ ቁራዕ ዝበሰለ ስጋ በልዑ፣ ኣብ ሓደ ቁራዕ ዝፈልሐ ጸባ ሰትዩ ኣለዉ። ኣብ ሓደ ዒላ ዝተቐድሐ ማይ ሰትዩ ኣለዉ። እቶም ንስሊኣ ኢሎም ኣብቲ ውሽጢ ሃገር ዘለዉ። ንሕና ነቲ መነባብሮ ከርቢሕና ከቢድና ዝብልና ኣብ ዓዲ ስደት መፂና ዶላር ንኻዕብተሉ መፂና እንታይ ዳ እዩ ዘባእሰና ዶ? ናይ ብሓቂ ኸ ምናልባት ኣነ ክብሎ ዝደልስ ናይ ብሓቂ ኸ ኤርትራውያን ዲና ኩላህና? ኤርትራዊ መበቆል ዘለዎ ሰብ፣ ኤርትራዊ ስነ ሓሳብ ዘለዎ ሰብ ብማዕዶ ኣይባእስን። ኣብ ባይታ እውን ተባኢሱ ኣይፈልጥን። ኣብ ሓደ ዓራት እናደቀስና፣ ብሓንቲ ኣንሶላ እንዳደቀስና፣ ብሓንቲ መኽደን ብራሾ ማይ እናሰተና ወይ ብሓንቲ ጓጉት ጸባ እናሰተና ዝተባኢስና ኣይንፈልጥን ኢና። ሓደ እቲ መለለይና ካብ ዓለም ሙሉእ እዚ ረቋሕ እዚ ዝኾነት ሃገር ዘይትውንኖ ረቋሕ እዩ። መለለይ ረቋሕና ንሕና ሓድነትናን ፍቕርናን እዩ። ምናልባት ኣብዚ ስደት ዘለና ግን እንድሕር ተሰዲድካ መፂኻ ነቲ ናብራ ይፀወርካዮ፣ ናብራኻ ክትቅይር ኢኻ ዘለካ እምበር ነንሕድሕድካ ንሓውኻ ክትፃረፍ ንሓውኻ ክትሃርም ኣይኮነን መስለኒ። እንታይ ግን ትፀገም? ናይ ብሓቂ ብፍላይ ኣብዚ ሶሻል ሚድያ ክትሪኦ ከለካ ዘሰክፈካ ነገር ኣሎ። ግን ዘጠራጥረኒ ነገር ከ ኣሎ። ኩላህናስ ኤሪትራውያን ዲና? ኩላህና ኤሪትራውያን እንድሕር ኮይንና እቲ ሓሳረ መከራ ዝረክብ ዘሎ ንስሊኣ ሰላም ነብር ኣሎ፣ ብፍቕሪ ብሓድነት ነብር ኣሎ፣ እናሰሓቐ ጾም እናሓደረ ነብር ኣሎ። ኣብዚ ዘሎ ሰብ ግን ኩሉ ተተፋንዩ ንኸይድ። ኩሉ ከዓ ኣብ ርሑቕን ኣብ ቀረባን ዘለኻ ጻረፍ። ዋይ ስለምንታይ? ክንዲ ትጸገብካ ጥሜት እዩ ጽቡቕ ዳ መስለኒ። ገለገለ እኮ ንሰብ ገለገለ ጽጋብ ስርንቆ። እንተጸገብካስ ስድራኻ ከዓ ትኣሊ፣ እንተጸገብካስ ዑና እንዳቦኻ ከዓ ትዕሪ፣ እንተጸገብካስ ዝደኸየት ኣዴኻ ከዓ ክዳና ትቕይር፣ እንተጸገብካስ ዝዓረቐ ኣቦኻ ከዓ ትኸድን፣ ወይ ዓርክኻ ወይ እሞኻ ወይ ሓትነኻ ከዓ ትኸድን። ጸጊብካ ዲኻ ንሓውኻ ትበኣስ? ጸጊብካ ዲኻ ንሓውኻ ትጻረፍ? ምናልባት ፖለቲካ ገለመለ ከይትብሉ፣ ፖለቲካ ዝፈልጥ ሰብ ፖለቲካ ዝዛረብ ኣብዚ ኣነ ማስ ሚድያ ሪአ ይፈልጥን እየ። ዘይካ ሓደ ክልተ ተዘይኮይኑ ፖለቲካ ከምኡ ኣይኮነን። ፖለቲካ ኣየባእስ፣ ፖለቲካ ኣየቃትል፣ ፖለቲካ ኣየጻርፍን እዩ። ፖለቲካ ኣየጻልእን እዩ። ዝጻልኡ እንተዝኾኑ እዞም ቅድሜና ዝፈልጥዎ ንፖለቲካ ምስ ተጻልኡ። ንሕና ግን እንታይ እዩ? ምናልባት ኩሎም እዚ ነንሕድሕድና ኩሉ ገርጨውጨው ትርኢ፣ ጸርፊ ትርኢ፣ ብፍላይ ኣብ ሶሻል ሚድያ፣ ምውንጃል ትርኢ፣ መጥቃዕቲ ትርኢ። ዋ፣ ስለምንታይ? እንታይ ከ ትጸግም? ጭንቀት ከይንብሎ ሕራይ ተተጨኒቅካ ኣብዚ መጺኻ ንሓውኻ ኣይኮንካን ተውርደሉ ተራግፈሉ። ጭንቀት ክኸውን ይኽእል እዩ፣ ግን ተተጨኒቅካ ንሓውኻ ኣይኮንካን ተራግፈሉ፣ ሕሰምካ ኣይኮንካን ተራግፈሉ፣ ንሓብትኻ ኣይኮንካን ሕሰም ተራግፈሉ፣ ነዴኻ ወይ ነቦኻ ኣይኮነን ሕሰም ተራግፈሉ። እንተተጨኒቅካ ውሽጣዊ ሃስያ ከስዕበልካ ይኽእል እዩ፣ ውሽጣዊ ዝኾነ ነገር ከጋጥመካ ይኽእል እዩ። ግን ባዕልኻ ኢኻ ክትፈትሖ ዘለካ፣ ወይ ከዓ ኢሂን ምሂን ኢልካ ምስ ደቂ ሰባት ምስ ለባማት ተረዳዲእኻ ሽግርካ ክትፈትሕ ትኽእል ኢኻ፣ ጸገምካ ክትፈትሕ ትኽእል ኢኻ። ንሓውኻ ብኻራ፣ ንሓብትኻ ብኻራ፣ ንሓውኻ ብጥርሙስ፣ ንሓብትኻ ብጸርፊ፣ ንሓውኻ ብጸርፊ። ኩላህና ኤርትራውያን ኢና ናይ ብሓቂ ኸ? ንዓኹም እዩ ትሕቶ። ናይ ብሓቂ ግን ኩላህና ኤርትራውያን ስለምንታይ ኢና ክንበኣስ ዘለና? እንድሕር ኤርትራውያን ኮይና። ዝኾነ ሕብረተሰብ ጸላእ ኣለዎ። ምስ ጸላኢኡ ክበኣስ ንቡር እዩ፣ ተፈጥሮኣዊ ባህሪ እዩ። እስራኤል ምስ ፍልስጤም ክበኣሱ ተፈጥሮኣዊ ባህሪ እዩ፣ ጎረቤት እዩ። ንሕና ምስ ጎረባብትና ክንበኣስ ተፈጥሮኣዊ ባህሪ እዩ። ክንበኣስ እንተኾይንና ከዓ ናብ ወታደራዊ መዳይ ተዘይኮይኑ ሓደ ፍልስጤማዊ ኣብ መገዲ ረኺብዎ እስራኤላዊ ኣይቀትሎን እዩ። ሓንቲ ከይበለ ከሎ ሓንቲ ይብሎ እዩ። ሓደ ፍልስጤማዊ ንሓደ እስራኤላዊ ኣብ መገዲ ረኺብዎ ስቕ ኢሉ ኣይኮነን ዝቐትሎ። ናይ ብሓቂ ሰብ እንተኾይኑ ማለት እዩ። ስነ ልቦና ዘለዎ ሰብ ኣልዕል ኣቢሉ ንሓደ ምስኪን ንሓንቲ ምስኪን ኣይሃርምን ኣይጸርፍን እዩ። እንታይ ዳ እዩ እዚ ኣብ ውሽጥና ኣትዩ ዘሎ? ተሰዲድና ገንዘብ ክነምጽእ፣ ገንዘብ ክነኻዕብት ኣበይ ክንጎይ ዘለና ኢና ስራሕ? ስራሕና ኣብቲ ንርፀሉ ኢና ክንጎይ ዘለና። ስራሕና ኣብቲ ገንዘብ ክንእክበሉ፣ ለውጢ ንህይወትና ደምፃሉ፣ ለውጢ ንህዝብና ደምፃሉ፣ ለውጢ ንስድራ ቤትና ደምፃሉ፣ ለውጢ ከዓ ንዓኻ ንህይወትካ መናበሪኻ። እናተባኣስካ ኣይኮንካን ለውጢ ድመፅእ። እዚ ምናልባት ብዛዕባ ፖለቲካ ዶ ገለመለ ገለመለ፣ ፖለቲካ ቀሊል ኣይኮነን። ፖለቲካ ረቂቕ እዩ። ፖለቲካ ከለባማት ጥራይ እዮም ዝጥቀምሉ። ፖለቲካ ብእምኒ ኣይኮነን። ፖለቲካ ብጥርሙዝ ኣይኮነን። ፖለቲካ ብኻራ ኣይኮነን። ፖለቲካ ብፀርፊ ረሳሕ ኣይኮነን። ፖለቲካ ናቱ ኣለዎ፣ ናቱ ገዛ ርእሱ ኣጀንዳ ኣለዎ። ኣጀንዳ ናቱ ከዓ ነቲ ዘሎ ፍልልይ ሓሳብ ጥራይ ይቃወም ድኹም። ነቲ ዘሎ ሓሳብ እንድሕር ዝቃወም ኮይኑ፣ ነቲ ዘሎ ሓሳብ እንድሕር ዘይቅበል ኮይኑ፣ ነቲ ዘሎ ሓሳብ ከዓ ፍልልይ እንድሕር ዘስምዓሉ ኮይኑ ወይ ዘቕርበሉ ኮይኑ፣ ነቲ ዘሎ ፍልልይ ጥራይ እዩ ክውግዶ ዘሎ። ነፍሲ ወከፍ ሰብ ናይ ገዛ ርእስና ፍልልይ ኣለና ኣብ ስድራ ቤት። ኣነ ምስ በኹሪ ሓወይ ደይ ክሰማማዕ ክእል፣ ምስ ምንኣስ ሓብተይ ደይ ክሰማማዕ ክእል እየ። ተፈጥራዊ ባህሪ እዩ። ስለ ዘይተሰማማዕኹ ግን እቲ ስጋ ናይ ኣደይ ናይ ኣታ ሓኺኸዮ ማለት ኣይኮንኩን። ኣነ ኣይተሰማማዕኹን፣ ስኻ ከምዚ ክትገብር፣ ስኻ ከምዚ ክትገብር ጥራይ ኢና ንብል። ከስዕብ ግን ዓርቀና ባዕሉ። ኣብ ሓሳብ ኢና ንፈላለ፣ ኣብ ስጋ ግን ሓደ ኢና። ንሕና ኸ መንነትና ሓደ እዩ። ሓንቲ ኸ እታ ድረኣናያ መሬት፣ ሃገረ ሰማዕታት ዝኸፈሉላ ኸ እታ መሬት ድረኣናያ። ክሳብ ሕጂ ብ ቀይሕ መሬት ዘላ ቀጠልያ ዘይተቐየረት፣ ቀጠልያ ነቐይሩ ንዓ ደይ ምስል መሲሎም ዘለዉ ስድራ ቤትና፣ ደይ ምስል መሲሎም ዘለዉ ኣሕዋትና ወይ ኣዴታት። እሞ እንታይ ዳ እዩ ዝኸውን ዘሎ? እስኪ ንነብስና እስኪ ንፈትሾ። ናይ ነብሲ ወከፍ ኤርትራዊ ሕቶ እዩ ዝሓትት ዘሎ። እንታይ እዩ ትፀገም? እንታይ እዩ ትሽግር? እዚ ብዛዕባ ፖለቲካ፣ ብዛዕባ ለውጢ፣ ብዛዕባ ፍትሒ፣ ብዛዕባ ምድጋፍ፣ ብዛዕባ ኣይኮነን እዚ። ኣነ ነቲ ኣብቲ ኤርትራ ዘሎ መንግስቲ ዘይክድግፎ ክእል እየ፣ ብስነ ሓሳብ እየ ግን። ንሓወይ እናቐተልኩ፣ ንሓወይ እናሃረምኩ፣ ንሓወይ እናፀላእኩ ግን ኣይኮነን። ነቲ ዘሎ ስነ ሓሳብ ኣነ ኣይድግፎን እየ ምባል ግን ኤርትራዊ ማለት ኣይኮንኩን ማለት ኣይኮነን። ኤርትራዊ እየ። ጥራይ ንሓወይ ከኽብር ኣለኒ፣ ጥራይ ንሓብተይ ከኽብር ኣለኒ። ነቲ ሓሳብ ኣብኡ ዘሎ እየ ዘይቅበሎ እምበር፣ ነቲ ኣብዚ ዘሎ ሓወይ ግን ክቐትሎ፣ ክሓርዶ፣ ክሃርሞ ግን ኣይግባኣንን እዩ። ክፀርፎ እውን ኣይግባኣንን እዩ። ብፍላይ ብውልቂ ነቲ ስነ ሓሳብ ናቶም ክፀርፎ ትኽእል ኢኻ። ደንበ ተቃውሞ ስእሊ ሓደ ረሳሕ ክብሎ ከሎ፣ ነቲ ተቃውሞ ነቲ ሰብ ግን ውልቂ ኣይኮነን። ደንበ ተቃውሞ ንብዙሓት ሰባት ጠርኒፉ ስለ ዝነብር፣ ደንበ ፍትሒ ሓሰውቲ እዮም ክብል ይኽእል እዩ። ነቲ ሓሳብ ናቶም እየ ኣነ ግን ዝፀርፍ ዘለኹ። ንውልቂ ሰብ ግን ኣነ የጥቅዕኒ። ክስቶ ከምዚ ኢኻ፣ ክስቶ ከምዚ ኢኻ ዝብል ሰብ ግን ብህይወቱ ከሎ ሞት ዘጋጠሞ ሰብ እዩ ወይ ዘጋጥማ ሰብ። ክስቶ ከምዚ ኢኻ፣ ክስቶ ከምዚ ኢኻ ኢሉ ዝፀርፍ እንድሕር ኮይኑ፣ ረሳሕ ዘረባ ዝፃረፍ እንድሕር ኮይኑ፣ ወይ ከሪኤካ እያ፣ ክምንጥለካ እያ፣ ክምንጥለካ እያ፣ ከጭፍልቐካ እያ፣ ከጭፍልቐካ እያ፣ ወይ ካራ ደውፃሉ እንተኮይኑ፣ ወይ ጥርሙዝ ዝምሽተሉ እንተኮይኑ፣ እዚ ኣነ ናይ ብሓቂ ኤርትራውያን ዲና ወይስ ኣብ ውሽጥና ምናልባት ከምዚ ኩሉ ሻዕ ዝብልዎ እዞም ዲጂታላውያን ኣትዮምና ኣለዉ። ዲጂታላውያን ክኣትዉና ባህሪ እዩ። ምክንያቱ ዲጂታል ዝብል ግንባር ኣሎ። ዲጂታል ዝብል ግንባር ካብ ብፍላይ ኣብ ሶሻል ሚድያ ነቶም ዝፋተው ክልተ ኣሕዋት ከመይ ጌርካ ተባእሶም፣ ከመይ ጌርካ ተቃትሎም፣ ከመይ ጌርካ ተረሓሕቖም፣ ከመይ ጌርካ ተተፋንኖም፣ ከመይ ጌርካ ኣብ ነንሕድሕዲኦም ሓዊ ተኣጉድ እዩ። እንድሕር ነዚ ዘይትፈልጥ ኮንካ ኤርትራዊ ወዲ መን ኢኻ ቅድም ፍለጥ፣ ጓል መን ኢኻ ቅድም ፍለጥ። እንታይ ደኣ እሞ ንቕሓት ንብል? ጎረሮና ነቒፁ ርእስና ሸይቡ ደኣ እንታይ ደኣ ንቕሓት ንብል ደኣ? ንምንታይ እዩ ንቕሓት? ጸላእኻ ከተንፍስ ከሎ እንድሕር ዘይትፈልጦ ኮንካስ ኣይነቕሓኻን። ንምንታይ ደኣ ንግዕር ኣለና? ንሓውኻ እንድሕር ዘይተፍቅሮ ኮንካ ስለምንታይ? ንሓውኻ ሓቢርካ እንድሕር ዘይተኽብሮ ኮንካ፣ ምስ ሓውኻ ሓቢርካ ዝደለኻዮ ዕላማ እንድሕር ዘይሰርሕ ኮንካ ኣበይ ደኣ ኣሎ? እንታይ እዩ ዝመፅእ ዘሎ ትፍልይ? ዲጂታል ዳ እንታይ እዮም ዝገብሩ? እሞ ዲጂታል ዳ ብሬን ሒዙ ዝረኣኹም ሰብ ኣሎ? ዲጂታል ኮ ኣብ ሶሻል ሚድያ መፅዩ ንሓው ንሓው ከባእስ ኣለዎ። እቲ ሓደ ንዓይ ፈታዊ መሲሉ፣ እቲ ሓደ ነቲ ሓደ ጸላኢ መሲሉ፣ ክንጻረፍ ኣለና፣ ክንበኣስ ኣለና፣ ክንቋየቕ ኣለና። ኣብ እንዳ ባር ተሎ ኸዓ ደጋፊ መሲሉ፣ ቴሌፎን ጌርካ ኸ ኣለኻ፣ ሃሎ፣ ጋንታ ናይ ኩስቶ ኢና፣ ወሳብ እንዳገበርካ፣ ንዓ ንኩስቶ ህረሞ ደግድጎ፣ ንስኻ ሰብ ናብራኻ እንዳገበርካ፣ ደቂ መን ከተባእስ፣ ወዲ መን ክተቃትል? ናይ ምንታይ መሪሕነት፣ ናይ ምንታይ ጋንታ፣ ናይ ምንታይ ውዳበ እዩ? ውዳበ ፍቕሪ ኣይኮነን። ውዳበ ጽልኢ ኸዓ ኣየድልየናን እዩ። ውዳበ ሓድነት እዩ ዘድልየና ንማንም ሰብ። ዋላ እቲ ተቃዋሚ ከይድካ ክትሃርሞ ኣየፍቅደልካን እዩ። በየናይ መንፅር፣ በየናይ ኢኻ ክትሃርሞ እሞ? እንታይ ገይርካ? ጸሪፍካ። ብመልሓስካ ክትጸርፎ ትኽእል ኢኻ። ብኢድካ ግን ወስ ኣይትብሉና። ብመልሓስካ እንድሕር ጸሪፍካ ከማን ብውልቂ ከማን እንድሕር ጸራረፍ ኮንካስ ክንደይ ኢኻ እሞ ክትጸርፍ ዳ? ነቲ ሓደ፣ ነቲ ሓደ፣ ነቲ ሓደ፣ ነቲ ሓደ ወዲ እዚኣ፣ ጓል እዚኣ ከምዚ ናይ ኣርጋ ሓጎስ። እንዳዓላ ኣዲኺ፣ እንዳዓላ ኣዲኻ፣ በላ ኣዲኻ፣ እንዳዓላ ኣዲኻ፣ በላ። ናይ ዕብዳን እዩ እዚ። ናይ ስነ ኣእምራዊ ጭንቀት እዩ እዚ። ንሕና ኤርትራውያን እንድሕር ኮይና ነብሲ ወከፍ ኤርትራዊ ናቱ እጃም ክበርክት እዩ ዘለዎ። ካብዚ ወፃኢ ዝግበር ዘሎ ብፍላይ ኣብዚ ሶሻል ሚድያ ስኢልካ ብረታዊ መጥቃዕቲ ኣብ ሓደ ሓውኻ ኣብ ሓንቲ ሓብትኻ ነውሪ እዩ። እንታይ ንኸውን ኣለና? ቅድም ንነብስና ንሕተት። ማሕበር ዲጂታላውያን ኣብ ውሽጥና እንተልዮም ከዓ ማሕበር ዲጂታላውያን መዓር ናይ ዓድዋ መዓር ናይ ኣኽሱም ሒዞምልካ ኣይኮኑን ዝመፁ ዘለዉ። ዕረ ናይ ኣኽሱም ዕረ ናይ ሽረ እዮም ሒዞምልካ ክመፁ ዘለዉ። ሓው ንሓው ከበኣሱ፣ ሓው ንሓው ከተፋንኑ፣ ነንሕድሕድና ብዓድን ብኣውራጃን ነንሕድሕድና ካብ ቀቢላን ብዓድን እዮም ከበኣሱና ዝውዕሉ። ከጥፍኣካ እያ ከጥፍኣኪ እዎ ዝጠፍኡ መዓስ ውሒዶምና ኮይኖም? ክቐትለካ እያ ቀትለኩም መዓስ ተቐትሉ ውሒዶምና ኮይኖም? እንታይ ደኣ ኣብ ባሕሪ ሞይቶም ኣብ ሰሃራ ሞይቶም ኢልና ንባኸ እንድሕር በዓልና ንቃተል ኮይኑ? ንምንታይ ደኣ ኣብ ባሕሪ ሞይቶም፣ ኣብ ኢትዮጵያ ሞይቶም፣ ኣብ ሰሃራ ሞይቶም፣ ንምንታይ ደኣ እዚኦም ሞይቶም ኢልካ ትቕዝም ደኣ? ናይ ምንታይ ትቕዝም ኣለኻ? ሓውኻ ቀትለካ እየ እንድሕር ኢልካ ትፍክረሉ ኮንካ፣ ሓብትኻ ቀትለካ እየ ኢልካ እንድሕር ትፍክረላ፣ ወይ ብጥርሙዝ ትሃርማ ወይ ብኻራ ትሃርሞ እንድሕር ኮንካ፣ ወይ ትቐትሎ እንድሕር ኮንካ፣ እንታይ ክትሓዝን ደኣ? እንታይ ንመን ኢኻ ትሓዝነሎም? ነዞም ብእግዚኣብሔር ዝኸዱ? ባዕልኻ እናቐተልካ ነቶም ብእግዚኣብሔር ብሰብ ዝሞተ እኮ ንስኻ ኣይትቐስን፣ ስድራኻ ኣይትቐስን። ግን እዚ ምናልባት እንድሕር ኣብ ውሽጥና ማሕበር ዲጂታል ኣትዮም ከምዚ ዝገብሩና እንተኮይኖም፣ እዚ ንቕሓት ዝበሃል ዘሎ እዚ ኩሉ ግዜ ንዘርኦ ዘለና ኣይወቁልን እዩ ዘሎ ማለት እዩ። ኩሉ ግዜ ክንዘርእ ከለና ሎሚ ክወቅል ማለት ኣይኮነን፣ ብግዚኡ ግን ክወቅል እዩ ከም ዘለዎ እንድሕር ኣሚንካ ስልኪ ኢኻ ትዘርእ ዘለኻ። እቲ ሓደ እሙን ዝኾነ ሓረስታይ ንሰማይ ምድሪ ዝፈጠረ ኣላህ ወይ ኣምላኽ ኣሚኑ ሰው እዩ ዝዘርእ። ነቕፂ ከሎ ዋላ ዶሮና ከሎ፣ ምኽንያቱ እቲ ሰማይ ምድሪ ዝፈጠረ ኣላህ ወይ ኣምላኽ ማይ ከምፃለይ እሞ ሽዑ ክበቁል እዩ። ልክዕ ንሕና ካብ ፖለቲካ ኣብዚ እጃምና ነበርክት ዘለና ኣብዚ ነስተምህር ከዓ ልክዕ ከምኡ እዩ። ሎሚ ንዘርኦ እሞ ደሓን ፅባሕ ንግሆ ክበቁል እዩ። ከይበቆለ እንተነይሩ ግን ሓረስታይ ይኸስር እዩ። ንሕና ካ ኩላህና ኤርትራውያን ክነብቁሎ እዩ ዘለና፣ ኣብቁልና ካ ክንዓፅዶ እዩ ዘለና፣ ዓፂድና ካ ኣብ ቆፎኡ ክንእትዎ እዩ ዘለና። ኣብ ቆፎኡ ምስ ኣተወ ካ ተጠቀምቲ ናቱ ንኸውን። ግን እንታይ ኢና ንኸውን ዘለና? ንሕና ንፀላእትና ገዲፍናስ ንኣሕዋትና ኢና ንባስ ዘለና። ኣነ ምናልባት ኣብ ሶሻል ሚድያ እንድሕር ትነጥፉ ኮንኩም ኣብዚ ናይ ማሕበር ለማኖ ትግራይ፣ ኣብዚ ናይ ማሕበር ዓድዋ ዝኾነ ሰብ ኣብኡ ኣነ ክማጎት ሪአ ኣይፈልጥን ኤርትራዊ። ኣብኡ መፂኡ ክፃረፍ ሪአ ኣይፈልጥን። ኣብኡ መፂኡ ነንሕድሕዲኦም ምስኦም ድሌቱ ክገብር ሪአ ኣይፈልጥን። ዋይ ደኣ እሞ ነንሕድሕድና ንሳቶም ኣብቲ ናትና ይኣትዉ፣ ንሕና ካብቲ ናቶም ኣይንኸይድን። እዚ እቲ ብልሒ ዝበሃል። እዚ ናይ ረሲእነት ረሲእነት፣ ናይ ሞታት ሞታት፣ ብህይወትና ከለና ንመውት ማለት እዩ ዘለና። እዚ ንሳቶም እዚ ኩሉ ኣስማት እናቐየሩ ኣብ ውሽጥና ክኣትዉ ከለዉ፣ ንሕና ግን ዋላ ኣስማት ካይቀየርና ኣብቲ ናይ ትግራይ ክኸይድ ዝኽእል ሰብ የለን። ኣብቲ ናቶም ሚድያ ርእይቶ ከይዱ ዝዛረብ ወይ ነቲ ደሎ ዝዛረብ ወይ ንስኹም ከምዚ ኢኹም ወይ ስም ቀይሩ ወይ ገለ ኣብቲ ናይ ማሕበር ለማኖ ትግራይ ሰብ ኣይትረክብን። እሞ ፅልእና ምስ ፀላእትና ገዲፍናስ ምስ ኣሕዋትና ክንፃላእ? ካበይ ደሎ እዚ ንስነ ሓሳብ እዚ? ካበይ እዩ ዝመፅእ ዘሎ? ዋ፣ እስኪ ሕሰቡ እቶም ሰባት፣ ሕሰቡ እስኪ። ናይ ፅላለ ፀገም ተሎ ኣብ ጥቓኻ ዘሎ ዶክተር ናይ ሓኪም ከይድካ ቸክ ምግባር። ስደት ንፈልጥ ኢና ቀስ ኣቢሉ ዝቐትል መድሃኒት፣ ግን ከምኡ ኣይኮነን ዝሕቶ። ፀገም ኣለካ፣ ናይ ሕክምና ፀገም ከይድካ ከተረጋግፅ ትኽእል ኢኻ። ንኽትፃረፍ ኢልካ ማስ ሜድያ ይውፀእ፣ ንኽትፃረፍ ኢልካ ኣይትፅሕፍን ኢኻ። እሞ ንሓውኻ ንሓብትኻ ዋዚ ዕብዳን እዩ። ክንዲ እምባ ዝኸውን ፀላእ ኣለካ፣ ሓቂ እንተለካ። እቶም ንዓኻ ኳሓልቲ መሲሎም መንቆርቲ ዝኣትዉኻ ዘለዉ ንሓድነትካ ክብትኑ በውራጃን ብዓድን ወይ ከዓ ኣብ እንዳ ባርን ኣብ እንዳ ስዋን ዝበኣሱኻ ዘለዉ ቅድም ንዕጦ ተወብሎ። ኣብ ውሽጢ ሃገር ዘሎ ጠምዩ እናሓደረ ከማን ተባኢሱ ይፈልጥን ሓንቲ መዓልቲ። ብሃይማኖት ባእሲ ንፈልጦ፣ ብዓሌት ኣይንፈልጦ፣ ብኣውራጃ ኣይንፈልጦ። ዋይ ንምንታይ ኣብ ስደት ምስ መፃና እዚ ባህሪ እዚ ዝመፅእ ዘሎ? ስለምንታይ? ኣየነይ ክትድዕውተና ንሕና? ናበይ ገፅና ኢና ክንኸይድ ዘለና? ከምዚ ብፀይቲ በዓል ሓንቲ በትሪ ክትብሎ ፀንሐ፣ እቲ ሕሜታ፣ እቲ ገለ፣ እቲ ገለ፣ እቲ ገለ፣ እሱስ ሕራይ መድሃኒት የብሉን ክኸውን ይኽእል እዩ፣ ይኺድ ይቐፅል ትብል። እቲ ሰብን ዓለምን ንሪኦ ኮሜንትታት ምፅሓፍ፣ ንሓደ ቁልቁል ኣፉ፣ ንሓደ ገለ፣ ንሓደ ገለ፣ ሰብ 1000 ግዜ ክትፀልኦ ትኽእል ኢኻ። ዘይናቱ ግን ኣይትቦን ኢኻ። 1000 ግዜ ክትፀልኦ ትኽእል ኢኻ፣ ዘይናቱ ግን ኣይትቦን ኢኻ። እዚ ኣብ ልዕሊ ሓደ ውልቀ ሰብ ወይ ኣብ ሓንቲ ውልቀ ሰብ ዝግበር ግን ኣልዕል ኣቢልካ፣ ኣነ ሄኖክ ሄኖክ እየ። እንተጸሊእኹምኒ ንተንቤን ክተስግሩኒ፣ ንዓድዋ ክተስግሩኒ ግን ናትኩም መሰል እዩ። ንዓይ ግን ዝቕይረኒ ሰብ የለን። ምናልባት ኣብዚ ትማሊ ገይበ ትማሊ ዝሪኦ ነበርኩ ንዕርዲ ትግራዋይ ኢኻ፣ ከምዚ ሰሪቅካ ኢኻ፣ ዕርዲ ኤርትራዊ በቡ በዲኡ ሕር ኤርትራዊ። እታ ዝገብራ ዘላ ክገብር ዓቕሚ ኣላቶ፣ እታ ዓቕሚ እዩ ዝገብር ዘሎ። ዝሰርሕ ይጋገ፣ ዝዛረብ ይጋገ፣ ተፈጥሮኣዊ ባህሪ እዩ። ንጌጋ ግን ብጌጋ ኣይትድብሶን። ተጋጊኻ ኢልካ ክትእርሞ ናይ ኤርትራዊ ሓላፍነትካ እዩ። ስለ ዝተጋገኻ ክትሕነቕ ኢኻ፣ ክትቁረጽ ኢኻ፣ ግን እዚ ኤርትራውነት ኣይኮነን። 1000 ግዜ እንተጸላእካያ ንሰብ ግን ሰልካ ንተንቤን ንዓድዋ ንገለ ክተስግሮ መን ንዓኻ ኣየናይ ሓቂ እንደሎ። ከም ኣብነት እየ ዘቕርቦ ዘለኹ። ብሓፂሩ ግን ኣብ ሶሻል ሚድያ ዘይምርድዳእ ዝረአ ዘሎ ፅልኣዮ ንሰብ፣ ፅልኣያ ንሰብ፣ ደይናቱ ግን ኣይትሃቦ። ካብ ዒላ በርዕድ ሓፍ ኣቢልካ ናብ ካልእ ክትሰዶ፣ ከምዚ ሰሪቑ፣ ከምዚ ገይሩ፣ ሓንቲ ትግራዋይት መፅያ ኣደያ ኣዲኡ፣ እዚ ናይ ኤርትራዊ ባህሪ ኣይኮነን። ዋናታት ዘይብሉ ፔጅ ፅሒፍካ ነቲ ሓደ ምፅኻ፣ ነቲ ሓደ ምፅኻ፣ ነቲ ሓደ ምፅኻ፣ ኖ። ጌጋ ኣለዎ፣ ነቲ ጌጋ ኣርሞ። ዝኾነ ሰብ ኤርትራዊ እንተኾይኑ ነቲ ኤርትራዊ ክትእርሞ ክትድብሶ እዩ ዘለካ። ኣልዕል ኣቢልካ ግን ነቲ ሓደ ኤርትራዊ ቀቲልካ ነቲ ሓደ ኤርትራዊ ክተብቁል ኢልካ ኣይሕሰብን እዩ። ኣብ ገዝኡ ተለቕሚፁ ዘሎ ኣፉ ብሻርኔላ ዳዓፀወ ኣበይ ክጋገ? ኣብ ስራሕ ዘሎ ግን ክጋገ ይኽእል እዩ። ሓደ መርሓ ክፍለ ሰራዊት ኣብ ግንባር ክኣቱ ከሎ ናይ ቅዲ ኲናት ጌጋ ከጋጥሞ ይኽእል እዩ። ዘይሓሰቦ ሃንደበት። ስለ ዝተጋገየ ክንድዚ ስዋኣት ኣስዊእኻ ክተሰውእ ዘይሓሰብካዮ እዮም ግን ንዑ ኣይቀትልዎን እዮም። ነቲ ዝተፈጥረ ጌጋ ድሕሪ ሕጂ ከይድገም እዩ ዝበሃል። ከምኡ ኸዓ እዚ ሓላፍነታዊ ግዴታዊ ኸዓ እዩ። ንሕና ግን ነቲ ሓደ ፈታዊ ተመሲልካ፣ ነቲ ሓደ ጸላኢ፣ ነቲ ሓደ ፈታዊ መሲልካ፣ እዚ ኢድ ጸላኢ እዩ። ሰብ ነፍሲ ወከፍ ኤርትራዊ እጃሙ ከበርክት ጥራሕ እዩ ዘለዎ። ንእጃሙ ዘበርክት ከዓ ዝተዘጋገየ እናተኣራረምካ፣ ንንፉዕ ከዓ ሞራላዊ ደገፍ እንዳሃብካ ኢኻ ክትቅጽል ዘለካ። እዚ መፍቶ ማሕበር ለማኖ ትግራይ ዲጂታላውያን ኣቲኻ ግን ነቲ ሓደ ክተንቅሮ፣ ነቲ ሓደ ክተንቅሮ፣ እዚ ሃገራውነት ኣይኮነን። ሚልዮን ግዜ ጽላእያ ንጓል ሃይለ ኣነ ደይናታ ይባል። ሚልዮን ግዜ ትጽላእኒ ደይናተይ ባ ክትበኒ ትኽእል። ዋላ እንተ ሃበትንኻ ኣይኮነላን ኣይኮነሉ። ሰብ ካብ ኣፈጣጥሩ ነናቱ ክእለት ኣለዎ። ክእለት ዘለዎ ሰብ ኣሎ፣ ክእለት ዘይብሉ ሰብ ኣሎ። ስለዚ ንሓደ ንፉዕ ደይኮንካ፣ ንሓደ ጅግና ደይኮንካ፣ ንሓደ ንምንታይ ሓማይ ትኸውን፣ ንምንታይ ኣይተሓማይ ኣይኮነን ክትሕቶ። በቲ ዘበርከቶ ኣበርክቶ ተመስግኖ፣ በቲ ዝተጋገኻ ተጋጊኻ ትብሎ። ወሓለፈ ተረፈ ግን ኣብ ክልተ ሰለስተ ተገሚዕኻ ንሓደ ኤርትራዊ ወይ ንሓንቲ ኤርትራዊ መጥቃዕቲ ምግባር ግን ሓላፍነታዊ ኤርትራዊ እውን ኣይብሎን እያ። ምንም ተኣምር ኣብ ኤርትራውነት ዝስራዕ ስነ ሓሳብ እውን ኣይኮነን። ብመንፅር ሰብ ክጋገ ባህሪ ነንሕድሕድና ከዓ ጌጋታትና እናተኣራረምና ጥራይ ክንከይድ ዘለና። ሙሉእ ሰብ ዝበሃል የለን ኣብዚ ዓለም። እናተመላላእኻ እዩ ትኸይድ። ሰብ ማለት ጎደሎ ማለት እዩ ብሓፂሩ። ኣብ ስራሕ ዘሎ ሰብ ክጋገ እዩ፣ ኣብ ስራሕ ዘላ ሰብ ክትጋገ እያ። ኩሉ ግዜ እዚ ተፈጥራዊ ባህሪ እዩ። ኤርትራዊ ንኤርትራዊ ግን ክኸሶ ትረክብ ኣብ ፌስቡክ። እንታይ ገይርካ? ክዕጾ ኣለዎ እዚ ኣካውንት እዚ። እንታይ ገይራትካ? እንታይ ገይርካ? ክድምሰስ ኣለዎ እዚ ኣካውንት እዚ። እንታይ ገይርካ? እንታይ ገይራትካ? ኤርትራዊ እንዲኻ። እዚ ሃገራውነት ኣይኮነን። ዕጸዋ፣ ዕጸዋ፣ ቀተላ፣ ቀተሎ። እዚ ከምኡ ኣይኮነን። እዚ ካበይ ዝመጸ እዩ? ብኸምዚ ኸ ክንስጉም ንኽእል? ብኸምዚ ኸ ክንከይድ ንኽእል? ኣይንኸይድን። ነዚ ሕማም እዚ ቅድም ከይፈወስካ ካልእ መድሃኒት ክትምጽእ ይትኽእል ኢኻ። ካልእ ጥዕና ክትገዝእ ኣይትኽእልን ኢኻ። ቅድም ንስኻ ኣነ መን እየ ኢኻ ትብል። ኩላኹም ኣብዚ ዲያስፖራ ዘለና ኣነ መን እየ ዘይምፍላጥ ጸገም ኣሎ መስለኒ። ኣብ ዲያስፖራ ዘሎ ሰብ ሕድሪ ሰማእታት ጠሊሙ ዝመጸ፣ ጅቦን ጅባ እንዳዓለቦኡን ክመልእ ዝመጸ፣ ሃገር ብድሕሬና ባዕላ ትፈልጥ ኢሉ ዝመጸ፣ ካብዚ ከማይ ጀሚርኩም። ግን ስለምንታይ ኣብ ሶሻል ሚድያ ለይትን ቀትርን ንግዕር ኣለና? ነቲ ዝተፈጸመ ጌጋ ቀዳማይ ክንእርም ክንብል፣ ክንእርሞ ኸ እዩ ዘለና። ሓንሳእ ስለ ዝወፃና ብኡ ክንጠፍእ ማለት ኣይኮነን። ኣብዚ መፂኡ ዘሎ ብፁዕ እየ ድብል ሰብ ግን ኣይኮነን። ብፁዓት ከዓ ክንከውን ዘይሕሰብ። ሕድሪ ሰማዕታት ጠሊሙ ዝመፅእ ኣነ ፃድቕ እየ ክብለና ኣይክእልን። ኣነ ብፁዕ እየ ክብለና ኣይክእልን። ኣዩ ዘሎ ብኣየር ምፃእ፣ ብሰማይ ምፃእ፣ ብምድሪ ምፃእ፣ ብባሕሪ ምፃእ፣ ኩሉ ሰብ ጌጋ እዩ። ጌጋ ስለ ዝመፀ ግን ሕሉፋት ኤርትራውያን ክንከውን ኣይከውን። ሕሉፍ ኤርትራዊ ምዃን ዝዕሽነት እዩ። ሕሉፍ ኤርትራዊ ግንባር ብሬ ኣሎ። ሕሉፍ ኤርትራዊ ግንባር ተረተር ባድመ ኣሎ። ሕሉፍ ኤርትራዊ ዓዲ ሃሎ ኣሎ። ብዘይ ደሞዝ ሃገር ዝሃንፅ ዝከላኸል፣ ካምሽኡ ከይቀየረ ጋሕ ዝብል ንሃገር፣ ሃገር ከውሕስ ደም ከፊሉ፣ ሃገር ከልምዕ ረሃፅ ዝኸፍል ኣሎ። እዚ ክምካሕ ዘሎ። ተመኪሖም ግን ሰሚዕናዮም ኣይንፈልጥን። ሓንቲ መዓልቲ ኣብ ኤሪ ቲቪ ክምካሕ ሰብ ሪኢኹም ትፈልጡ? ኣነ ጅግና እየ ክብል ሰሚዕኩም ትፈልጡ? ኣነ ክሓርድ እየ ክቐትል እየ ክብል ሰሚዕኩም ትፈልጡ? ደይ ስነ ምግባርና ከምኡ እውን ኣይብልን ኢኻ እምበር። ናይ ውልቂ ጅግንነት ኣብ ኤርትራ የለን። ስለምንታይ ሓወልቲ ደይ ትርኢ? ሓወልቲ ናይ ውልቂ የለን ኣብ ኤርትራ። ሓንቲ ናይ ፍሽኪ ላሳ ካልእ ኣርእስቲ እዩ ዘሎ። ምስ ታሪኽና ዝተኣሳሰር ኣይኮነን እሱ። እዚ ኩሉ ጅግና ታሪኽ ዝሰርሐ ብሰሓል ግን ሓደ ዓይነት ታሪኽ ይሰርሕ። ንሕና ግን ኣብዚ ዲያስፖራ መፂና ቅድሚቶም ኣብቲ ሃገር ዘለዉ ክንስራዕ ንደሊ። ከምኡ ዝበሃል የለን። ጫማ ስራኽ ናቱ እዩ ኣይንኣክልን። ጫማ ስራኽ ናይቲ ውሽጢ ሃገር ዘሎ ኣይንኣክልን። ብመልሓስካ ምፍካር፣ ብድሕሪ ኮምፒውተር ከይድካ ምግዓር፣ እዚ ሃገራውነት ኣይኮነን። ብድሕሪ ኮምፒውተር ኮንካ ምጉስጓስ፣ ሕድሕድ ምክብባር፣ ሕድሕድ ምትእልላይ፣ ንዘሎ ፀገማት ምትእርራብ፣ ሓወይ ሓፍተይ ምባል፣ ንዝተፀገመ ምሕጋዝ፣ ሓድነትና ምትራር፣ ኣብ ዕላማና ምፅናዕ፣ ሓያል ስነ ኣእምራዊ ኣቋማ ምዕጣቕ፣ እዚ ናይ ነፍሲ ወከፍ ኤርትራዊ ሓላፍነት እዩ። ካብኡ ሓሊፍና ንሕና ቅድሚ እቲ ግንባር ዘሎ ክንከውን፣ ቅድሚ እቲ ግንባር ዘሎ ዘበርከተ ክንመስል ግን፣ ኖ፣ መን ኣፍቂዱ? ዓቕሚ ዘይብልና? ከዳዕን ጅግናን በየን? ጠላምን በዓል ዕላማ ፅኑዕን በየን ክንራኸብ? ኩላ ባሕሪ ሰጊራ ክትመፅእ ከላ ናይ ጥልመት ናይ ክሕደት ጌራ ዝመፀት። ኩላ ሰሃራ ሰጊራ ክትመፅእ ናይ ጥልመት ናይ ክሕደት። ከትሕከም ኢላ መፅያ ኣብ ዝተረፈት ናይ ቅድመት ናይ ጥልመት ሕድገት። እዚ ግን እንታይ እዩ? ናብራ ከቢድኒ እሞ ክንቅይር። ምንነት ክሒድካ ኣይኮነን ዝንበር ኣብዚ። ናብራ ክትቅይር እንድሕር ደሊኻ ኣብዝኻ ኣብ ስራሕ፣ ኣብ ሞያ፣ ኣብ ትምህርቲ ክንዋፈር እዩ ዘለና። እዚ እዩ ትርጉም ስደት። ኣብ ስራሕ ኣብ ሞያ እንተተዋፊርና ነብስና ንቕይር፣ ደቅና ነዕቢ፣ ስድራና ንኣሊ፣ ተቐበልቲ ሕድሪ ናይቲ ዘሎ ዓቢ ዝኾነ ዕድመ ከዓ ንኸውን። ሓደ ኢንጂነር እንተጎዲሉ ሓደ ኢንጂነር ካብ ዝተኸዶ መተካእታ። ሓደ ሓያል ነዳቓይ ሞራተረ እንድሕር ኮይኑ ሓደ ሓያል ሞራተረ ከዓ ካብዚ እንተኸይዱ መተካእታ ናቱ እዩ ዝኸውን ዘሎ። ሓያል ኣይቲ እንድሕር ኣብኡ ጎዲሉ ሓያል ኣይቲ ካብዚ ተኸይዱ ወይ ተኸይዳ እዚ ከዓ መተካእታ ናቱ እዩ። እዚ እቲ ኣብ ስደት መፂና ንሕና ሰም ዘይረኸብዎ ንረኽቦ ብገንዘብ፣ ብስራሕ፣ ብትምህርቲ፣ ብግዜ መሊእና ኣሎ። ጅሆ ዝሓዘካ ሰብ የለን። ሕራይ ግንባር ዘሎ ጅሆ ተታሒዙ፣ ሕራይ ዲጋ ዘሎ ጅሆ ተታሒዙ ኣሎ። ሃገር ሃንፅ ኣሎ። ንሕና ኸ ኣብ ክንዲ ናፃ ዝኾንና፣ ኣብ ክንዲ ጠሊምና ክሒድና መፂና ናብራና ክንዲ ንዕቢ፣ ናብራና ክንዲ ነመሓይሽ፣ ክዳን ስድራ ቤትና ኣብ ክንዲ ንቕይርሲ ኣብ ፌስቡክ እያ ጣቃ ትረኺብለይ፣ ነቲ ሓደ ክትፀልም፣ ነቲ ሓደ ክትወንጅል፣ ነቲ ሓደ ክትንእድ፣ ነቲ ሓደ ክትፀርፍ፣ ነቲ ሓደ ሓዊ ክትከውን፣ ነቲ ሓደ ቀታሊ እዩ። እዚ ናይ ኤርትራዊ ስነ ምግባር ኣይኮነን። ኣሕዋት ኣይንጋገ። ንግሆ ተሲእኻ ጸሎት ምግባር ጽቡቕ እዩ። ሰላም መዓልቲ ውዕለኒ ክትብል ከለኻ እኮ ንኽትጻረፍ ኢልካ ኣይኮንካን ትትስእ። ሰላም መዓልቲ ንኹሉ እዩ። ክትስእ ከለኻ ገንዘብ ዘለዎ መዓልቲ እንዳልካ ደኽየብ። ምናልባት እዚ ሸርሙጣ ከምኡ ክትብል ትኸውን፣ ገንዘብ ዘለዎ መዓልቲ ውዕለኒ ክትብል ትኸውን፣ ንገንዘብ ኢላ ገዛ ስለ ዝኸፈተት። ንስኻ ክትስእ ከለኻ ግን ነቲ ሰማይ ምድሪ ዝፈጠረካ ኣላህ ወይ ኣምላኽ ከምቲ ብሩኽ ለይቲ ዘሕደርካ ንብሩኽ መዓልቲ ውዕለኒ ኢኻ ትብሎ ቅድም። ባእሲ ደይብሉ መዓልቲ፣ ቆይቁ ደይብሉ መዓልቲ። ንሕና ከዓ መንፈስና ቁሩብ ኣነርጋ እዩ። ነፍሲ ወከፍ ኤርትራዊ መንፈሱ ከርግኦ ኣሎ። መንፈስካ እንተርጊእኻ ኢኻ እቲ ትገብሮ ዘለኻን ትፅሕፎ ዘለኻን እቲ ትዛረቦ ዘለኻን ክትፈልጦ ዘለካ። እዚ ስቕ ኢልካ ሃለውለው ግን ናይ ዕብዳን ምልክት እዩ፣ ናይ ጸለለል ምልክት እዩ። ከይንጽለል ከይንዓብድ ግን ነፍሲ ወከፍ ኤርትራዊ ናይ ነፍሱ ናይ ገዛ ርእሱ ዶክተር ክኸውን ኣሎ። ነፍሲ ወከፍ ኤርትራዊ ናይ ገዛ ርእሱ መምህር ክኸውን ኣሎ። ነቲ ዝሓለፈ ጌጋ ካልእ ጌጋ ከይንድብስ ኮይና ኣብዚ ኮፍ ኢልና ዘለና። እምበር ኣነ ጅግና እየ፣ ኣነ ከምዚ እየ፣ መን ከማይ እዩ፣ መን ኣነ ከምዚ ከማይ። ኣብ ፌስቡክ መፂኻ መን ከማይ ዝበሃል የለን። መን ከማይ ግንባር ቡሬኺት፣ መን ከማይ ግንባር ዓልቴና መረብሲት፣ መን ከማይ ኪድ ኣብቲ ዲጋታት ኣብቲ ፅርግያታት። እዚኦም ከማን ከምኡ ክዛረቡ ሰሚዕና ንርኢና ኣይንፈልጥን ኢና። ኣይኮነን ዶ ንሕና ሕድሪ ሰማእታት ጠሊምናስ ኣብ ሃገረ ስደት መፂናስ ኣብ ነንሕድሕድና ንፋቐረሉ ነንሕድሕድና ንካበረሉ ንሕና ኢና ክንከውን ዘለና። በርከ ስደት መምህር እዩ። ኣዴኻ ዘይትረኽበሉ እዩ። ኣቦኻ ዘይትረኽበሉ እዩ። ኩሉ ኣቦኻ ክኸውን ኣሎ ጎረቤትካ ደሎ። ብማዕዳ ዝፈልጣ እንድሕር ኮይነ ንትርፋይ ኣደይ ክትከውን ኣለዋ፣ ሓፍተይ ክትከውን ኣለዋ። ኤላ ከምኡ እንድሕር ኮይና ኣደይ ሓፍተይ ክብል ኣለኒ። በርክ ብማዕዶ ኣደ መን በካ ድዩ? ካብ ፍቕሪ ኢኻ ኣደ ትግዛእ፣ ካብ ፍቕሪ ኢኻ ኣቦ ትግዛእ፣ ካብ ፍቕሪ ሓብቲ ትግዛእ። ኣነ ኣብ ዘለዋ ንኣሕዋት፣ ኣብ ዘለዉ ንኣሕዋት ካብ ኣቦን ኣደን ንላዕሊ ዝወለዱለይ ዝበልፆም ኣብሊፀ ዝሪኦም ኣዴታት ከምኡ ኣቦታት ከምኡ። ንምንታይ እዚ ስደት እየ ዘለኹ? ብርግጽ ከ ኣነ ብኸምኡ ክነብር ደሊ ነቲ ህይወተይ። ኣደይ ኣቦይ እናልካ ሓወይ ሓፍተይ እናልካ ከዓ ስደት ዝንበር። ንሓደ እንዳወንጀልካ፣ ንሓደ እንዳፀረፍካ፣ ንሓደ እንዳቐተልካ፣ ንሓደ እንዳጠቃዕካ ግን ኣይኮነን። እዚ ናይ ኤርትራውያን ክብሪ ኣይኮነን፣ ናይ ኤርትራውያን ንቕሓት እውን ኣይኮነን። ምናልባት ሕራይ ውሽጥና ዲጂታል ኣሎ። ዲጂታል እንድሕር ነዚ ደይ ንፈልጥ ኮይና እዚ እቲ ሓደ ናቱ ንበይኑ ከይገሊ ፅናሕ እስከ ንክስቶ ክፀርፎ እየ። እዚ ሕማም እዩ። ንክትፀርፍ ኢልካ ኣብ ሶሻል ሚድያ እቶን እዩ። ንክትፀርፍ ኢልካ ኣይፀሓፍን እዩ። ንክተወንጅል ኢልካ ንሰብ ኣይእቶን እዩ ኣብ ሶሻል ሚድያ። ንክተወንጅል ኢልካ ከዓ ኣይፀሓፍን እዩ። ንምንታይ ኢና ከምኡ ንኸውን? ሕሰብ፣ ሕቶ እዩ እዚ ንዓኹም ነፍሲ ወከፍ ኤርትራዊ። ስለምንታይ እዚ ከምዚ ዓይነት ጀውጀው ዘሎ? ሕራይ ብልክዕ ኣብ ውሽጥና ዲጂታል ኣለዎ፣ ኖ፣ ግን ንሕና ብምሉእና ኤርትራውያን እንድሕር ኮይና፣ ናይ ብሓቂ ኤርትራውያን፣ ናይ ብሓቂ ኤርትራውያን እንድሕር ኮይና ግን ናይ ኤርትራዊ ባህሪ ክነጥሪ ኣለና። ኣብ ጥሜትን ጽጋብን ፈላሊና ክንሪኦ ኣለና። እኳ ደኣ ኣብቲ ዝሓሸ ናብራ እንተለናስ ፍቕሪ ክነምጽእ እዩ ዘለና እምበር፣ መን እዩ ዝብለኒ፣ መን እዩ ዝኽምሎ፣ ንፈንጣሕጣሕ። ጎልያት ንጎልያት ኣይጠቐመን ትምክሕቲ። ጃህራን ፈኸራን ንጎልያት ኣይጠቐመን። ብወንጭፍ ናይ ዳዊት እዩ ተሳዒሩ። ንሕና ኸኣ ኣብዚ፣ ብፍላይ ኣብዚ ደገ ዘለና ክንጀሃር ክንምካሕ ኣይግባእን። ትሕት እንተበልካ ጽቡቕ እዩ። ትሕት ኢልና ኸኣ ነዚ ናብራና ንህይወትና ክጥዕመና እንተኸድና ኸኣ ብጣዕሚ ጽቡቕ እዩ። ትሕትና ኩሉ ግዜ ትዕድልቲ። ንሰብ 10 ግዜ ንጽላእዮ ደይናቱ እዩ ንሃቦ። እንተበዲሉ ኣብቲ ኣፉ፣ ኣብቲ ኣፋ። ናይ ንውልቅና እዩ። ንሰብ ዝሪኦ ዓለም ዘምጽኦ ጌርካ ግን ስኢልካ ነንሕድሕድካ ምቅታል ምውንጃል፣ እዚ መፍቶ ዲጂታላውያን ማሕበር ለማኖ ትግራይ ጥራሕ እዩ ዝብሎ። ኣነ እዚ ካብኡ ሓሊፍካ ካልእ ሽሻይ ዘለዎ ኣይመስለንን። ግን ርግኣት ግን ሓትት እዩ። ንሕና እኮ ደቂ ለባማት ኢና። ንሕና እኮ ደቂ መምሃራን ኢና። ንሕና እኮ ደቂ ፍላስፋ ኢና። ኣዴታትና ፍላስፋ፣ ኣቦታትና ፍላስፋ፣ ኣሕዋትና ዓበይቲ ፍላስፋ፣ ኣሞታትና ፍላስፋ። ብፍልስፍና ንዓለም ዝነብር ህዝቢ እዩ ዘለና። ጣይታ እንድሕር ዘይብልካ ካብ ኣሞኻ ኣምጺኻ ትልቃሕ፣ ካብ ጎረቤትካ ኣደይ ኣሞ ኢኻ ትብላ። ቡን እንተዘይብልካ ካብ ጎረቤትካ ከይድካ፣ ድኳ እንተዘይብልካ ገንዘብ ተለቂሕካ ተምጽእ። ካብዚ ንላዕሊ ፍልስፍና የለን። ተማቒሉ ዝነብር ህዝቢ፣ ተለቃቂሑ ተደጋጊፉ ዝነብር ህዝቢ። ካብኡ ዝመጸ ግን ኣብዚ መጺኡ መሬት ኣይትጽርኒ ክብል ግን እዚ ጎልያት ጥራሕ እዩ ዝብላ። ጎልያት እንታይ ረኺብዎ እንታይ ኣጋጢምዎ ኸኣ ንፈልጦ ኣለና። ግን ትሕትና ንልመድ። ኩላህና ንሕና ኣብዚ ትሕቲ ስደት ዘለና ኩላህና ከዳዓት ምዃንና ነፍሲ ወከፍ ሰብ ክእምን ኣለዎ። ሃገሩ ከዲዑ ዝመጸ፣ ጀጋኑ ሰማእታቱ ከዲዑ ዝመጸ፣ ብድሕረይን ብድሕሬኹምን ሶማል እንተዝመጽዋ፣ ብድሕረይን ብድሕሬኹም ኢትዮጵያ እንተዝመጽዋ ኣነ ንስኹም ኣይመድሓናን። ኣብ ሓቀኛ ታሪኽ ተመርኲስካ ኺድ። ነብስኻ ቅድም ንቐፍ ኤርትራዊ። ኣብ ሓቀኛ ታሪኽ። ብድሕሪ ኮምፒተር ኮንካ ምግዓር፣ ብድሕሪ ኮምፒተር ምጽላም፣ ብድሕሪ ኮምፒተር ምጽራፍ፣ ብድሕሪ ኮምፒተር ኣንነት ምርኣይ ግን እዚ ናይ ጎልያድ ስራሕ ጥራሕ እዩ ዝብላኒ። ትሕትና ግን ንልመድ። ትሕትና እንተሎ ኩሉ ግዜ ክብሪ ኣሎ። ፍቕሪ እንተሎ ኸኣ ኩሉ ግዜ ነንሕድሕድካ ተኸባቢርካ ምንባር። ኣብ ኣሜሪካ ዘሎ ሰብ ትጸርፎ እንታይ ገይርካ? ኣበይ ትፈልጦ? ኣኽብሮ ሓውኻ። እንድሕር ከይድካ ኣብ ሆቴል ካብ ትሓድር ምስ ሓውኻ ሕደር፣ ምስ ሓብትኻ ሕደር። ኣብ እስራኤል ዘላ ሓብትኻ ሓውኻ ኣፍቅሮ፣ ኣብኡ ኮይድካ ሕደር። እንድሕር ክትከይድ እንታይ ገዲሽካ ናይ ሆቴል ትኸፍል? ምስ ሓውኻ እንዳሰሓቅካ ትነብር እንታይ ኣለካ? ምስ ቋንቋኦም ዘይፈልጦም ኮይድካ ካብ ትሓድር ምስ ኣሕዋትካ እንዳሰሓቅካ ትሓድር። ካብ ፍቕሪ ዝመጽእ እዩ እዚ ግን፣ ብፍቕሪ ዝዕደግ፣ ገንዘብ ዘይትኸፍለሉ፣ ብዘይካ ጥዑም ቃላት፣ ብዘይካ ጽቡቕ ስነ ሓሳብ፣ ካልእ ኣየድልን እዩ። ንሕና ከዓ ካብዚ ፍልስፍና ዘለዎ ህዝቢ ተወሊድና ዝመፃና ኣብ ዲያስፖራ መፂኻ ግን ኣብ ቀዳማይ ዓለም ሰፊርካሲ ናይ ራብዓይ ዓለም ሓንጎል ሒዝካ እናተፃረፍካ እናተቃተልካ፣ እዚ ግን ናትና ኣገባብ ኣይኮነን። እዚ እውን ንነብስኻ ነብሲ ወከፍ ኤርትራዊ ነብሱ ሕተት። እዚ መራኸቢ ፅጉም ተሎ ንረድኣሉ፣ ዝተጋግየ ዘሎ ንእርመሉ፣ ሓወይ ሓብተይ ኢልና ንፋቐረሉ እምበር ብደንጎላን ብፅሕፈትን ንተሃራረመሉ ኣይኮነን ሶሻል ሚድያ። ኣጠቓቕምኡ ኩሉ ግዜ ዘይምፍላጥ ግን ሓደ ዓቢ ፀገም እዩ። ኩሉ ግዜ ከምኡ ዝብል ኣጠቓቕማ ሶሻል ሚድያ ምፍላጥ። ሓንቲ ቃል እንድሕር ከይዳ ተተኩሳ ከይዳ ሚልዮን ሰብ ርእይዋ። እዚኣ ሕጂ መእረምታ ናታ እንታይ ፀርፊ ኣይኮነን። መእረምታ ናታ ማዕዳ እዩ። መእረምታ ናታ ምኽሪ እዩ። እንድሕር ዲጂታል ኣትዮሞ ግን ምሳይ ወግኑ፣ ምስቲ ሓደ ወግኑ፣ ነንሕድሕድና ኣባልዑና። ዲጂታል ክበሃል ከሎ ግንባር ናይ ሶሻል ሚድያ ማለት እዩ። ካልእ ትርጉም የለን። እዚ ከዓ ነንሕድሕድ ህዝቢ ምብልላዕ ኣሕዋት ተመሲልካ ኣብቲ ውሽጢ ምእታው እንተልዮም ከዓ ንሕና ኩሉ ግዜ ንምንታይ ደኣ ጎረሮና ነቀፃልና? ስለዚ ኣብዚ ሓያላት ሓያላት ክንከውን ኣለና። ሰብ ብሞያ ክዓጥቕ ኣለዎ። ሰብ ብገንዘብ ክዓጥቕ ኣለዎ። ሰብ ብሓወይን ሓብተይን ብፍቕሪ ክዓጥቕ ኣለዎ። ነፍሲ ወከፍ ኣብዚ ሰብ ግዚኡ ኣሰዊኡ ኮፍ ኢሉ ኣብ ሶሻል ሚድያ ዝከታተል እቲ ቁም ነገር ዘለዎ ወይ እታ ቁም ነገር ዘለዋ ሓንቲ ጥራሕ ንሳ። ንሳ ኸ እንታይ እያ? ሓያል ስነ ኣእምሮኣዊ ኣተሓሳስባ ዓጢቕካ ምኻድ እዩ። ከምዚ ናይ ዘዋሪት ደርሆ ስቕ ኢልካ ኣይኮንካን ገዛ ገዛ እንዳ ሚድያ ትኸይድ። እንታይ ተማሂረ? እንታይ እየ ዘለዎ? ንምንታይ እዩ? ንምንታይ እየ ዝኸይድ ዘሎ? ሕራይ ግዜኻ ክትህልኽ ትኽእል ኢኻ ካብ ትጭነቕ ገለ፣ ግን ኩሉ ግዜ ክንጥቀመሉ ዘለና ሶሻል ሚድያ ብፍላይ ኣጠቓቕምኡ ምፍላጥ እዩ። ግዜኻ ይቐትል እኮ እዩ። ዶክተር ዋትሳፕ፣ ዶክተር ቫይበር፣ ዶክተር ኢሞ፣ እዚኦም እንታይ ድዮም? ንደቂ ሰባት ሓንጎል ደልምሱ እኮ እዮም። ዶክተር መሰንጀር ደቂ ሰባት ሓንጎል ደልምሱ እኮ እዮም። ግዙእ ናይ ሶሻል ሚድያ ምዃን ማለት ብድሮጋ ተጠቒዕካ ኣለኻ ማለት እዩ። መፅሓፍ ኣሎ ትራስካ ኣንብብ። ኣብ ዘለካ ግዜ ከዓ ናፃ ክትከውን ትደልያ ከም ቴሌቪዥን ጌርካ ከዓ ተኸታተሎ። ኣብቲ መሃርን ኣስተምሃርን ዝኸውን፣ ኣብቲ ሓጋዚ ንዓኻ ዝኸውን ምክትታል ከዓ እዚ ተመራፂ ክኸውን ማለት እዩ። ካብዚ እንታይ ተማሂርና ወፂና? ሓያል ስነ ኣእምራዊ ኣቃውማ ናይ ኤርትራዊ ዓጢቕካ ምውፃእ እዩ፣ ካልእ የለን። ስለዚ ኣብ ውሽጥኻ ዝኣተወ ማሕበር ለማኖ ትግራይ እወ ሓያል ስነ ኣእምራዊ ኣቃውማ ተለካ ኣይትእትዎን ኢኻ። ነቲ ሓደ ኣይፀርፎን፣ ነቲ ሓደ ፈቲኻ ኩልኹም ኣሕዋት ኢኹም። ኩላህና ከዓ ኣሕዋት ኢና። ብሓደ ዓይንኻ ክትሪኦ ሰብካ ንዓኻ ክጥዕመካ እምበር ፀዲቕካ ነፊርካ ክትከይድ ኣይኮን። ፀዲቑ ክነፍር ተትኸይድ ኣብቲ ግንባር ዘሎ ምኸደ። ንሃገርን ህዝብን ክጥዕሞ እዩ ለይትን ቀትርን ድግዕር ዘሎ፣ ለይትን ቀትርን ድርህፅ ዘሎ፣ ደሙ ዝኸፍል ዘሎ። ስለዚ ሓደራ እዚ ዝፍጠር ዘሎ ውሽጥና ንፈትሽ። ናይ ብሓቂ ኤርትራዊ እንተኾይንና ከዓ እቲ ፍልስፍና ናይ ኣቦታትና ናይ ኣዴታትና ንጠቐመሉ። ሕሉፍ ኤርትራዊ ምዃን ኣብ ሶሻል ሚድያ ግን ዓገብ። ካልእ እዚ ኩሉ እቲ ንሪኦ ዘለና ንኤርትራዊ ዝጠቅም ሓደ ሰብ ዝዛረብ ርኢ ኣይፈልጥን። ንኤርትራዊ ዝጠቅምሲ ሓደ ሰብ ዝዛረብ ርኢ ኣይፈልጥን። ንኤርትራዊ ዝጠቅም ስነ ሓሳብሲ ሓደ ከመንጭ ርኢ ኣይፈልጥን። ርኢ ኣይፈልጥን እየ ክብል ከለኹ ዜሮ ገለ መለ ኣይኮነን። እቲ ትፅሕፍ ቅኑዕ ቅኑዕ እዩ፣ እቲ ዘይቅኑዕ ግን ንበዝሕ። ኤርትራ እንታይ እያ ትደሊ? በሊሕ መስተውዓሊ፣ ረቂቕ ሓያል ስነ ኣእምራዊ ኣቃውማ ዘለካ፣ ፈታውን ጸላእን ምልላይ፣ ንዝተፈጥረ ሃጓፍ ብቐጥታ ብፍቕሪ ምምላእ፣ ንዝተጸገመ ሽጉር ቀልጢፍካ ምርዳእ፣ ንዝዓነወት ሃገር ምህናጽ፣ ንዝጠመየት ስድራ ምኽዳን። እዚ እቲ ንኤርትራ ዝጠቅም። ካብዚ ሓሊፉ ግን ንኤርትራ ዝጠቅም ወዲ እዚኣ፣ ጓል እዚኣ፣ ወዲ እዚኣ፣ ጓል እዚኣ፣ በዓል እዚኦም፣ በዓል እዚአን፣ በዓል እዚአን፣ በዓል እዚኦም፣ ኖ። እዚ ንኤርትራ ኣይጠቕማን እዩ። እንተገዓርና ዝጠቅም ኣይኮነን፣ እንተለፍለፍና ዝጠቅም ኣይኮነን። ብመሰረቱ ከዓ እዚ ውልቃዊ ባእሲ ዝበሃል ኣብ ሶሻል ሚድያ ናይ ምልክት ጽላለ ጥራይ። ንሕና ኤርትራውያን ደቂ መን ኢና ኢልና እንተዝንሓስብ ከም ናይ ሃዋርያ ንሞት ዝቀዳደሙ፣ ልዕሊ ሃዋርያ ንሞትን ንጥሜትን ዝጓዩ ኣቦታትና ኣዴታትና ኣለዉ። ካብኦም ዝተወልደ ሕብረተሰብ ከ ኣብዚ እንታይ ክገብር ኣሎ? ኣገናዕ ክበሃል እንድሕር ኮይኑ ኣገናዕ ዘብል ሞያ ክዓጥቕ ኣለዎ። ኣገናዕ ዘብል ከዓ ገንዘብ ክሕዝ ኣለዎ። ስደት እሱ እዩ። ካብ ስደት እዚ ኢኻ ጥራሕ ትረኽቦ። ስራሕ የብልካን ኣንብብ፣ ስራሕ የብልካን ተምሃር። መፅረይ ኣፍካ ናይ ፀርፊ ምግባር ኣብ ሶሻል ሚድያ ግን እዚ ንኤርትራ ኣይጠቅምን እዩ። መብዛሕትኡ እንተሪኢኻዮ ሰብ ኣብ መኪና ኮይኑ ይፃረፍ። ገዛኻ ኸ ዘይትኣቱ፣ ገዛኻ ኸ ዘይትኣቱ፣ እንታይ ኣብ መኪና ኮንካ ምፅራፍ? እዚ ናይ ጭንቀት ምልክት እዩ። እዚ ናይ ድኽመት ኣእምሮ ምልክት እዩ። ኣብኡ ኸ ተመንጭዎ ነገር ኣለካ ድዩ? እንተሎ እኮ ጽቡቕ እዩ። ተመንጭዎ ነገር ግን ንኽጸርፍ ኢልካ ኣብ ማኪና ይድየብ፣ ንኽጸርፍ ኢልካ ቀትሪ መንግኛ እንዳኸድካ ኣይኮይኑ። ጠጠው ኣቢልካ መኪና፣ እዚ ሕጂ ሕሰብዎ፣ ርግእ ኢልካ ዘይምሕሳብ ጽቡቕ እዩ። ገዛ ክትኣቱ ኢኻ፣ ገዛ ምስ ኣተኻ ንዓስኻ መልእኽቲ ክተመሓላልፎ ዝግባኣካ ርግእ ኢልካ ገለ ኣቤል ንኽጸርፊ ኢልካ ግን ረኣይዎ እንድሕር ደው ኣቢሉ ማኪና ዝጻረፍ፣ ደው ኣቢላ መኪና ትጻረፍ፣ ደው ኣቢሉ ይግዕር። ሓደ ኸዓ ኮፍ ኢሉ ኣብቲ ዝዘናጋዓሉ ሰብ ቁሊሕ ቁሊሕ እንዳበለ ኸዓ ላይፍ የመሓላልፍ ከም ሰራቒ። እዚ መሰረቱ እዚ ንገብሮ ዘለና ምስትውዓል የድሊ እዩ። ዘስተውዓለ ኸዓ ዝኸዶ ፈልጥ፣ ዝዛረቦ ፈልጥ፣ ዝገብሮ ኸዓ ፈልጥ። ነንሕድሕድና ምጽላእ ማለት ግን ምውቕቓስ ማለት ግን ኣይኮነን። ሓደ ዘጸላልእ የብልናን። እዚ ናይ ፖለቲካ፣ ኣነ ፖለቲከኛ ግደፉ፣ ስለ ሃገርን ስለ ሃይማኖትን ኣይትዛረቡ። እዚ እንድሕር ዘይትፈልጡ ኮንኩም እታ ሃገር፣ እንድሕር ዘይትፈልጡ ኮንኩም ስለ መንነት፣ መንነትና ክቡር እዩ። ንመንነትካ ግን ስቕ ኢልካ ኣይተወንጅሎን ኢኻ። ንወዲ መንነት ናትካ ስቕ ኢልካ ኣይትጉሕፎን ኢኻ። ኣነ ሚልዮን ግዜ እንተጸሊአዮ ንሓደ ሰብ ደይናቱ ክቦ ይደሊ። ነቲ ዘለዎ ጌጋታት ኣሪሙ ክቕጽል ኣለዎ። ነቲ ዘለዋ ጌጋታት ኣሪማ ክትቅጽል ዘለዋ እምበር፣ ደብዳብ ኣብ ልዕሊ ኤርትራውያን፣ ደብዳብ እዚ መፍቶ ማሕበር ዲጂታላውያን። ዲጂታላውያን እናበልዕዎ ንሓውና ንሓብትና እንድሕር ንርኢ ኮይና ኸ፣ እዚ ናይ ጠባይ ሃገራውነት ኣይኮነን። ትሕቲ ሃገራውነት እውን ኣይኮነን፣ ሃገራውነት እውን ኣይኮነን። የለኻን ካብ ኩሉ። ስለዚ ንሕና ክንብል ከለና ንሕና ደብል ታሪኽ ስለ ዘለና እዩ። ታሪኽና ዝተሓዝ ዝጭበጥ እዩ። ንሕና ክንብል ከለና ሃይማኖት ኣለና። ሃይማኖትና ኸ ዝተሓዝ ዝጭበጥ እዩ። ባህሊ ኣለና። ባህልና ዝተሓዝ ዝጭበጥ እዩ። ስለዚ ነፍሲ ወከፍ ኤርትራዊ ካብ ባህሊ ወፃኢ እንድሕር ክገብር ኮይኑ ዓገብ ምባል ብትሕትና ደኣ እምበር፣ ስኢልካ ብደብዳብ ግን ነቲ ሓደ፣ ነቲ ሓደ፣ ነቲ ሓደ፣ ኣነ ከምዚ ክቐትል እየ፣ ኣነ ከምዚ ክኸስስ እየ። መን እዩ ይኸስስ? መን እዩ ዝቐትል? ኤርትራዊ ንኤርትራዊ ንመን ክጥዕሞ? ንመን ኢኻ ክትቀትሎ? ንሓውኻ ንመን ኢኻ ክትከሶ? ንሓብትኻ እንታይ ዓቕሚ ኣለካ ክትከስስ ከ? እንታይ ዓቕሚ ኣለካ ክትቀትል? መልሓስካ ክተርስሕ ጥራሕ። ክምንጥለክ እየ፣ ክምንጥለካ እየ፣ እዚ መልሓስ ምርሳሕ እዩ። ክኸሰካ እየ፣ ክኸሰካ። ንመን ወዲ መን? መን እዩ ወዲ ጤል? መን እዩ ወዲ ላም? ሓነ ቀትለካ፣ ሕራይ ቀቲልካ፣ እታ ኣብ ኤርትራ ዘላ ኣደ ኤርትራዊት ኣደ እያ። ንሳታ ትበኪ ሕራይ። ወረ ንፉዕ ተትኸውን። ተቐተልካ እታ ኣብ ኤርትራ ትበኪ ዘላ ኣደ። ኣነ ኤርትራዊ ፈትየ፣ ኣነ ንኤርትራ ሓልየላ እንዳልካስ ኤርትራዊ ትቐትል? ኮስጉጎ እኮ እዩ እዚ። እዚ ናይ ድኹማት ኣተሓሳስባ እዩ። ደስጉግ የለ፣ ድስጎግ የለ። ኣወልሲእኩም ግዜኹም ኣይተጥፍኡ፣ ክተፈራርሑ፣ ገለመለ፣ ክስቶ ከስጉጎካ እየ፣ ክስቶ ከምዚ ከግብረካ እየ፣ ክስቶ ከም፣ እዚ ናይ ድኽመት። ንመን ኢኻ ከተስጉጎ ሕራይ? ሓጊዝካ ኣምፂኻዮ ካብ ሰሃራ ክትመፅእ ከለኻስ፣ ሕጂ ተመለስ ንሰሃራ፣ ናይ መን ባህሪ እዩ እዚ? ኣይኮነን ድዩ ንሕና 10 ሰብ ተለና ሓደ ሰብ እንዳቃቐርና እንዲና መፂና? ኩሉ ሰብ ብገንዘቡ ድዩ መፂኡ? ክንደይ ፅጉም እንዳሓገዝና ኮይና መፂና? 20 ሰብ ተለኻ ክልተ ሰለስተ ሰብ ትእቱ። ብናትካ ኣይንገድፈን ኢና ሓወይ፣ ኣይንገድፈን ኢና ሓብተይ። ብኸምኡ መፂናስ መሽካ ናብኡ ክመልሶ እየ። ተገምጢልካ ንሽንትኻ ኣይሰተን እዩ። ተገምጢልካ ኸዓ ንሓውኻ ኣይቅተልን እዩ። ተገምጢልካ ኸዓ ንሓውኻ ከጥፍኣካ እየ ትብለና። እንታይ ገይርካ? መን ክሰምዓልካ ኢኻ ኣብ ሶሻል ሚድያ ውልቀ ሰብ ኣምፂኻ ነቲ ሓደ ነቲ ሓደ ምዝላፍ? ኖ። መትከል እዩ። ኣብቲ ስነ ሓሳብ እዚ ኣይትግበር፣ እዚ ትግበር፣ እዚ ትግበር ክንበሃል ንኽእል እዩ። ውልቁ ከርእየካ እየ፣ ከርእየካ እየ፣ ከርእየካ እየ፣ ከርእየካ ግን እዚ ይትረፍ። ንሕና ንእሽተይ እያ ኣበርክቶና። እዚኣ ኸዓ ህዝብና ብሓድነት ክነብር፣ ኣብ ዕላምኡ ጸኒዑ ክነብር፣ ሓያል ስነ ኣእምራዊ ኣቃውማ ዓጢቑ ክነብር፣ እዚ ንሃገርን ህዝብን ጥራይ ዝምልከት። መንግስቲ ደጊፍና ኣውሪድና ባላ ገይሩ ዝድገፍ መንግስቲ ይብልና፣ ንዑ ተቃዊሙ ከጥድፎ ዝኽእል ሓይሊ ኸዓ ይብልና። ንሕና ቅድም ብኮ ናይ ገዛና ንምላእ። እዝና ዝተመንጠለት ኣላ፣ ስጋዕ ሕጂ ወርቂ ዘይተገብራ ኣደ። ክሳዳ ዝተመንጠለት ክታብ ኣሲራ ትኸይድ፣ ክሳብ ሕጂ ዝተለየነ ዘይተገብራ ኣደ ኣላ። እዚ ኩሉ ሰብ ዝልፍልፍ ዘሎ ኣብ ስርሑ ግዜኡ እንተህለኾ ጥራይ ተመራፂ ዝኸውን። ነቲ ቀይና ንኣጉዶ ገዛና ኣይቀየርናዮን ስጋዕ ሕጂ፣ ጫማ ኣይቀየራን ኣዴታትና ስጋዕ ሕጂ። ከምዚ ክጀሃር እንድሕር ኮይኑ፣ ኣደ ሄኖግ ኣብ ምንታይ ትነብር? ኣብ ኣጉዶ እያ ትነብር። ኣቦ ሄኖግ ኣብ ኣጉዶ ነብር ኣሎ። እንታይ ኢና እሞ ዲኣ ንክመስል? ኣነ ኣይኮንኩን፣ ኣነ እየ። ደስ ምበለና ብሓደ ቢላ ከንብሮም ነቦይ ነደይ። ኣየብለይን ግን ዓቕሚ። ነዚ ዓቕሚ እዚ ዘይቀየርኩስ ካልእ ዓቕሚ ክቕይር ኣብ ነንሕድሕደይ ተመሊሰ ነደይ ኣብ ደም ነቦይ ኣብ ደም ክእትዎ ብምፍኽኻር ብምርሳሕ ግን ከምኡ ግን ክነብር ኣይደልን እያ። 100 ድያ ዘላትና ኣታዊት ነታ 100 ምስ ስድራይ ተማቒለ ግን እነብር እየ። ዓቕመይ ስለ ዝኾነ። ነታ 100 ግን ሓደ ቀቲለ፣ ሓደ ሓሪደ፣ ወይ ሓደ ቁማር ሸይጠ፣ ወይ ሓደ ሰብ ክሳዱ ጓዕፂፀ ኣይኮንኩን ደምፃ። ማፃፃ ናቱ ኣለዎ። ስለዚ ፕሊስ ነዊሕ እሞ ንጠምት፣ ከይሰልከና ክንበፅሖ ኢና። እቲ ነዊሕ ዝጥምት ከዓ ኩሉ ግዜ ከይሰልከ ይበፅሖ እዩ። ሓወይ እንተሃሪመስ እንታይ ክኸውን እዩ? ሓወይ እንተቐቲለስ እንታይ ክመፀኒ? ሓዉ ዝቐተለ ቆርር። ቃየል ንኣቤል ቀቲልዎ ሓዉ እንታይ ገይርዎ? ቆሪሩ እምበር እንታይ ረኺቡ? ሓዉ ዝቐትል፣ ሓዉ ዝፀርፍ፣ ሓዉ ዘናሹ፣ ሓዉ ዘየኽብር ሰብ ከዓ ኩሉ ሻዕ ክቡር ኣይኮነን። ናይ መትከል ፍልልይ ክህሉ እንተኸኣለ ናይ መትከል ደኣ እምበር እዚ ስቕ ኢልካ ውልቃዊ ምውንጃል ከርእየካ እያ ከርእየኪ ምባል ግን ኖ። ንሕና ኤርትራውያን ኢና። እጃምና ክነበርክት ተኮይንና ከዓ ዓቕምና ድሩት እዩ። ድሩት ከዓ ንህዝብና ክነንቅሕ፣ ንህዝብና ክንጉስጉስ፣ ወይ ህዝብና ከዓ ኣብ ሓደ መስመር ኮይኑ ሓያል ስነ ኣእምሮኣዊ ኣቋውማ ዓጢቑ ከዓ ክጓዓዝ ኢና ንደሊ እምበር፣ እዚ ነቲ ሓደ ሓያል ኮንካ፣ ነቲ ሓደ ደጊፍካ፣ ነቲ ሓደ ጸሊእካ፣ ነቲ ሓደ ገለ፣ እዚ ስራሕ ዲጂታላውያን ናይ ሃገራውያን ኣይብልኔን። ኣብኡ ኣብዚ ስነ ሓሳብ እዚ ዘለኹም ኤርትራውያን ግን ውፁ ካብኡ፣ ውፃእ ካብኡ። ንመን ክጥዕሞ? ንዓና ክጥዕመና ተዘይኮይኑ ንመንግስቲ ንገለ ንገለ ገለ ይብልና። እታ ሃገር ሰብ ኣለዋ ንዓ ኢሉ ዝተወልደ። ንሕና ኣሕዋቶም ክንከውን፣ ንሕና ከዓ ኣደታቶም ኣቦታቶም ክንከውን ተዘይኮይኑ ሃገር ንዓ ኢሉ ዝተወልደ ኣለዎ። ኣብዚ እውን ንዓ ኢሎም ዝተወልዱ ኣለዉ። ለይትን ቀትርን ከይደቀሱ ዝሓድሩ ብኣ፣ ለይትን ቀትርን ከይደቀሳ ዝሓድራ ብኣ እውን ኣለዋ። ኣብ ውሽጢ ሃገር ዘሎ ከዓ እሞ ንስሊኣ ኢሉ ድፍእ ይብል ኣሎ፣ ንስሊኣ ኢሉ ደም ይኸፍል ኣሎ፣ ንስሊኣ ኢሉ ረሃፅ ይኸፍል ኣሎ። እሶም ዘይተባእሱ፣ እሶም ዘይተቋየቑ፣ እሶም ዘይተራገሙስ ንሕና ኣብዚ ዘበንያ ግርምቢጥ ማይ ንዓቐብ ዝብሎ ምስላ ከምዚ ኣብዚ ሕሸካ ሰፊርካ ፍቕሪ ደኣ ክንጉስጉስ ኣለና፣ ፍቕሪ ደኣ ክንዓጥቕ ኣለና፣ ሓያል ሃገራውነትን ጽንዓትን ደኣ ክንቀስም ኣለና እምበር ከምዚ ዝግበር ዘሎ እዚ ኣነ እንታይ እየ ድብል ብቓል ብቓሉ ኩላህና ዘይኤሪትራውያን ኣብ መንጎና ዲጂታላውያን ኣሎ፣ መፍቶ ናይ ዲጂታላውያን ንኸውን ኣለና። ግን ከምኡ ክንከውን ንግባኣና ድዩ ኣይግባኣናን? ስለዚ ንሕሰብ ንመራመር። ኣብዛ ዓለም ከለና ኸዓ እጃምና ንግበር ጥራይ እየ ድብል ኣነ። ሕጂ እውን ደጊመ ደጋጊመ ንሕሰብ ንመራመር። ኣብዛ ምድሪ ኸዓ ነፍሲ ወከፍ ኤርትራዊ እጃምና ንግበር። እዚኣ የብለኩም ናይ ሎሚ ምሸት ዝነበረት። ምናልባት ክግለጽ ኣለዎ ተተባሂሉ ንጽባሕ ምስ መሳርሕትና ተዛሪብና ከም ካልኣይ ክፋል ተኮይኑ፣ ተዘይኮነ ግን ወገን ናተይ እዚኣ ጥራሕ ድላወበኩም። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ስለቲ ኩሉ ስለቶም ክቡር ህይወቶም ዝኸፈሉ ግን ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ይሰማዕ እዩ። ወትሩ ዓወት ንህዝብን መንግስትን ኤርትራ ይኹን። ስለዚ ኣብ ዝመጽእ ዘሎ ፕሮግራም የራኽበና። የቐንየለይ።